ሃሌሉያ፣ ሃሌሉያ። ከም ቃልካ ሎሚ እቲ መስዋእቲ ምስጋና ዝስዋዓለይ የኽብረኒ ኢልካ ኢኻ። ክብሪ ውሰድ። ነኽብረካ ኣለና፣ ነኽብረካ ኣለና። ተመስገን። ሃሌሉያ፣ ሃሌሉያ። ብዙሕ ምስጋና ሒዝና መጺና ኣለና። ንንጉስ ዝግባእ ምስጋና፣ ነቲ ልዑል ዝግባእ ምስጋና። ሃሌሉያ፣ ሃሌሉያ። ራባዲ ግላባዲና ማሻ ደረ ረባጋንቶ ሬሻ ዳግላባ ሴኬ ሬቤ ዴሌቦና ማሳ። እዚ ንዓና ትዕድልቲ ብሩኻት። ሃሌሉያ። ነቲ ንጉስ ዋና ሰማይን ምድርን ኣዛዚ ኩሉ ፍጥረት ምምስጋን ማለት ንዓና ፕሪቪሌጅ እዩ። ተመስገን፣ ክብሪ ንህበካ ኣለና። ሃሌሉያ፣ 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 ሃሌሉያ። ፍጥረት ኩሉ ዘመስግኖ ኣምላኽ፣ ንሕና ኸዓ ሓለፋ ነመስግኖ። ንሕና ኸዓ ስለ ዝተገብረልና ነመስግኖ። ህይወት ስለ ዝሃበና፣ ዋናና ስለ ዝኾነ ነመስግኖ። ሃሌሉያ። ካልእ ኣምላኽ የብልናን። እስኻ በይንኻ ኢኻ ኣምላኽና፣ በይንኻ ገዛኢና፣ በይንኻ መላኺና፣ በይንኻ መድሕንና። ተመስገን። ኣብ ልዕል ዝበለ ቦታ ዘለኻ ኣምላኽ ተመስገን። ሃሌሉያ፣ ሃሌሉያ። ንፍሰሰሉ ሎሚ፣ ንቀነየሉ። ሃሌሉያ። ብዙሕ ምስጋና ኣለና ንበሎ። ብዙሕ ምስጋና ካብ ቃላት ኣፍና ዝሓለፈ። መንፈስና የመስግነካ። ነፍስና ብኣኻ ብኣምላኽ ምድሓና ባህ ይብላ። Thank you, Jesus. ሃሌሉያ፣ ሃሌሉያ፣ ሃሌሉያ። ቋንቋና ዝቐየርካ ተመስገን። ኣድራሻና ዝቐየርካ ተመስገን። ነመስግነካ ኣለና። ካብ ምድራውያን ናብ ሰማያውያን ዘስገርካና ተመስገን። ነዚ ፕሪቪሌጅ እዚ ነመስግነካ፣ ክብሪ ንህበካ። ሎሚ ሰራዊት ሰማይ ይስገድሉ ከም ዝብለና ንሕና እውን ንሰግድ ኣለና። ክብሪ ነልካ ኣለና። ተመስገን። ሃሌሉያ፣ ሃሌሉያ፣ ሃሌሉያ። ቅዱስ፣ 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 ቅዱስ ኢኻ እግዚኣብሔር። ቅዱስ ኢኻ ኣምላኽና፣ ዓብዪ ኢኻ ኣምላኽና። ሃሌሉያ፣ ሃሌሉያ። ብምስጋና ናብ ደጌታትካ ሌፓዶና ግራባዲና ማሼ ደሌቤ ገሬቦ ሳንታ ሬካንቶ ላባዲና ማሼኬ ደሬቦሳ። ኣዛዚ ኩሉ ፍጥረት፣ ኩሉ ፈጢርካዮ፣ ንኩሉ ከዓ ብህይወት ተንብሮ ኣለኻ ኢልና። ንኩሉ ሳስቴን ክገብር ዝገበረ። ሃሌሉያ፣ ሃሌሉያ። ፈጢሩ ስቕ ዘይበለ፣ ኣድሒኑ ስቕ ዘይበለ፣ ንኩሉ ብህይወት ክነብር። ሌፓዶና ማክራባዲና ማሼደሌ ቤሬቤ ጌኔ ሞሳ ካንቶ ላባሳ። ብዙሕ ምስጋና ኣለና ንዓኻ። ሃሌሉያ። ዕልልታ ዝፈልጥ ህዝቢ ብፁዕ እዩ። ዕልልታ ዝፈልጥ ህዝቢ ብፁዕ እዩ። ንንጉስ ዕልልታ፣ ነዚ ዓቢ ኣምላኽ ዕልልታ፣ ዕልልታ ይግብኣካ እዩ ዕልልታና። ኣብ ድንኳንና ዕልልታን ምድሓንን ዝገበርካ ኣምላኽ ተመስገን። ኣብ ድንኳን ጻድቃን ዕልልታን ምድሓንን እዩ ዘሎ። ዕልልታን ምድሓንን እዩ ዘሎ። ዕልልታን ምድሓንን እዩ ዘሎ። ሃሌሉያ፣ ሃሌሉያ። ተባረኽ፣ ንባርኸካ ኣለና። ንስምካ ንዕብዮ ኣለና። ብስምካ ተጸዊዕና ኢና እሞ ንስምካ ንዕብዮ ኣለና። ስምካ ጽኑዕ ግንብና፣ ስምካ ጎይና ንዕቀበሉ እዩ። ሃሌሉያ፣ ሃሌሉያ። ብዙ ምስጋና፣ ብዙ ዝማሬ ወደ ማደሪያህ ይዤ ገባለሁኝ፣ አምላክ ነህና ስለሚገባህ። ሃሌሉያ፣ ሃሌሉያ። ብዙ ምስጋና፣ ብዙ ዝማሬ ወደ ማደሪያህ ይዤ ገባለሁኝ፣ አምላክ ነህና ስለሚገባህ። ይግባኣካዩ፣ ይግባኣካዩ። ብዙ ዝማሬ ወደ ማደሪያህ ይዤ እገባለሁ አምላክ ነህና ስለሚገባህ። ሪባዲላ ብራላ ባጋላ ባዲራባ። ብዙ ምስጋና ብዙ ዝማሬ ወደ ማደሪያህ ይዤ እገባለሁ አምላክ ነህና ስለሚገባህ። አመልክሃለሁ አንተን አመልክሃለሁ አንተን አመልክሃለሁ አንተን አመልክሃለሁ። እንዳንተ ታማኝ አምላክ ማነው? እንዳንተ ታማኝ አምላክ ማነው? እንዳንተ ታማኝ አምላክ ማነው? እንዳንተ ታማኝ አምላክ ማነው? በብዙ ምስጋና እገባለሁ ፊትህ እገባለሁ በብዙ ዝማሬ እገባለሁ ደስ አሰኝሃለሁ። ቃላት ኣፍናን ሓሳባት ልብናን ባህ የብልካ። ቃላት ኣፍናን ሓሳባት ልብናን ብሃጎ እግዚኣብሔር። ክብሪ ንህበካ ኣለና። ብብዙሕ ምስጋና፣ ብብዙሕ ዝማሬ ናብ ኣጸድካ ንኣቱ ኣለና። ናብ ደጌታትካ ብምስጋና ንኣቱ ኣለና። እገባለሁ ፊትህ እገባለሁ በብዙ ዝማሬ እገባለሁ ደስ አሰኝሃለሁ። ምስጋና እዩ ባህ ዘብሎ። ኣሜን። ብምስጋናና ጥራይ እዩ ባህ ክብል ዝኽእል። ካልእ ዝገበርና ተገበርና ኣምላኽ ኣይቋጽሮን እዩ። ብምስጋና ምላሽ ፍቕሪ ምስጋና ንመልስ ኣለና። ብምስጋናና ባህ ይበልካ። ንምስጋናና ከም መወስዋእቲ ምሸት ሎሚ ተቐበሎ። ንዓኻ ዝእመን ፍረ ኸናፍር ሒዝና መጺና ኣለና። ኣምላኽና ብምዃንካ ባህ ይብለና ኣሎ። ነፍስና ትዕብየካ ኣላ እግዚኣብሔር። ነፍስና ልዕል ተብለካ ኣላ። ብሩኻት ምምጻእና ደይተረፈ ተሲእና ንፍሰሰሉ። ተሲእና ከናፍርና ከፊትና ከነመስግን ኢና ሎሚ። እዚ ሰዓት ናይ ምስጋና ሰዓት እዩ። ንንጉስ ዝግባእ ምስጋና ሒዝና መጺና ኣለና። ሎሚ ከነመስግን ኢና። ብኹሉ ኣመስግኑ። ፍቓድ ኣምላኽ ብኹሉ ምምስጋን እዩ። ብዝሰለጠ ጥራይ ዘይኮነ ብዘይሰለጠ እውን ተመስገን። እዚ ምእንታኹም ብክርስቶስ የሱስ ፍቓድ ኣምላኽ እሞ ብኹሉ ኣመስግኑ። ብኹሉ ተመስገን። ብኹሉ ተመስገን። ስለ ምድሓንና ተመስገን። ሃሌሉያ። ነቲ ዘይኮነ እውን ከም ትኽእሎ ኣሚንና፣ ከም ትገብሮ ኣሚንና፣ ፍቓድካ ክትገብር እሙን ኣምላኽ ስለ ዝኾንካ ነመስግነካ ኣለና። ተመስገን፣ ክብሪ ንህበካ ኣለና። ተመስገን። ሃሌሉያ። ሎሚ መስዋዕቲ ምስጋና እዩ ዘለና። ኣሜን። ካልእ የብልናን። ምስጋና ንንጉስ፣ ምስጋና ነቲ ዓብዪ ኣምላኽ፣ ምስጋና ኣብ ደጌታቱ ብኸምኡ ብምስጋና ክንኣቱ፣ ቃላት ኣፍና ሒዝና ክንኣቱ፣ ንዕኡ ዝእመን ሒዝና ክንኣቱ ዝኸፈተልና ደገ በዚ ባህ ይበለና ብሩኻት። ሃሌሉያ፣ ሃሌሉያ። ብጎይታ ዝተሓጎሰ ሎሚ፣ ብጎይታ ዝተሓጎሰ። ሃሌሉያ፣ ሃሌሉያ። ሌባዲና ማንቶራ ዳባዳ ዳባና ማሻ። ብኣኻ ልበይ እሕጎስ ኣሎ ንበሎ። መንፈስና ብኣምላኽ ምድሓንና ባህ ይብሎ። ማርያም ከምኡ እያ ኢላ፣ ነፍሰይ ትዕብየካ፣ ነፍስና ትዕብየካ ኣላ፣ ነፍስና ትዕብየካ ኣላ። መንፈስና ብኣምላኽ ምድሓንና ባህ ይብሎ። ሃሌሉያ። ነፍስና ብኣምላኽ ጥራይ ባህ ድብላ። ኣሜን። ብኣምላኽ ጥራይ። ነገራት ርኢኻዮም ጽባሕ ዝኸዱ፣ ሎሚ ሕጊሶምኻ ጽባሕ ካልእ ዝኾኑ፣ ተመናዊ ድስልቹ ኢሎሞ ኣሕዋትና ዘመርቲ ሎሚ ደይትምኖ ግን ንስኻ ኢኻ። ካብ ኣእላፋት ብሩርን ወርቅን ትበልጽ፣ ካብ ኣእላፋት ጻዕዳን ጸሊምን ትበልጽ ንጉስና፣ ንጉስና ተመስገን። ሃሌሉያ፣ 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 ሃሌሉያ። ድገርም ነገር እዚ ንጉስ እዚ፣ እዚ ጎይታ ኩሉ ዝኾነ ንጉስ ኣብ ማእከል ህዝቡ ይመላለስ። ኣሜን። ኣብ ማእከል ህዝቡ፣ ኣብ ፓላስ ኮይኑ ይኮነን ድርኤና፣ ኣብ ማእከል ህዝቡ፣ ኣብ ማእከል ተን ሸውዓተ ቀወምቲ ቀንዴል ዝመላለስ፣ ኣብ ማእከልና ዝመላለስ፣ ምሳናን ኣባናን ኮይኑ ዝመላለስ። ሃሌሉያ፣ ሃሌሉያ። ነዚ ንጉስ እዚ ክብሪ፣ ክብሪ ነምጽእ ኣለና፣ ክብሪ ነምጽእ ኣለና። ሃሌሉያ፣ ሃሌሉያ። ሌባ ሻዲራ ባጋና ማሳ እንታ ዳባና ማሳ። ንጉስና coming King, hope of glory, Jesus። ሃሌሉያ፣ ሃሌሉያ። እሱ ተስፋና፣ እሱ ትብዓትና፣ እሱ ትምክሕትና ኣብ ማእከልና ኸ ዘሎ በዚ ባህ ይበለና። ኣብ ማእከልና ዘይሓድገና ዘይጥንጥነና። ኣሜን። ኩሉ ግዜ ምሳና ኣብ ማእከል መጓሲኡ ንጉስ ሰላም፣ ናይ ሰላም ሓለቓ ኢየሱስ፣ ናይ ሰላም ሓለቓ ኢየሱስ። ሕጂ እውን ክበር፣ ሕጂ እውን ብመዛሙርና ክበር። እግዚኣብሔር ኣቦ ክብሪ፣ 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 ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ። መድረኽና ተቆጻጸሮ፣ ጉባኤና ተቆጻጸሮ። ብኣንደበት መዘምራን ክበር። ሓድሽ መዝሙር ኣብ ኣንደበቶም ይነበርሎም። ሓድሽ መዝሙር ካባኻ ተቐቢሎም ሰማይ ዝእቱ መዝሙር። ሃሌሉያ። ክብሪ ንዓቢ ስምካ ይኹን። ሃሌሉያ። እግዚኣብሔር ልዑል እዩ፣ ኣብ ላዕሊ ይነብር እሞ ንጽዮን ፍርድን ጽድቅን መሊእዋ ኣሎ። ኣብ ዘመናትካ ህድኣትን ብዝሒ ምድሓንን ጥበብን ፍልጠትን ክኸውን እዩ። ምፍራሕ እግዚኣብሔር ከኣ መዝገቡ እዩ። ሃሌሉያ፣ ኣሜን። ኣብ ዘመናትና ህድኣትን፣ ሃሌሉያ፣ ብዝሒ ምድሓንን ጥበብን ፍልጠትን ክኸውን እዩ። ሃሌሉያ። ሓይሎም ኣብ ትውክልትን፣ ሃሌሉያ፣ ኣብ ምህዳእን ክኸውን እዩ ተባሂሉ ተጻሒፉ ኣሎ ኣሕዋተይ። ሃሌሉያ፣ ኣሜን። ሓይልና እግዚኣብሔር እዩ። ሃሌሉያ። ስለዚ እዩ ድማ ዘመንና፣ ሃሌሉያ፣ ናይ ምድሓንን ናይ ጥበብን ዝኾነልና። ሃሌሉያ። ንእግዚኣብሔር ከነዕብዮ ኢና ኣሕዋተይ። ሃሌሉያ። ኣብ ህላውነቱ ኮይንና ከነምልኾ ኢና። ኣብቲ ናቱ ፕረዘንስ ኮይንና። ሃሌሉያ። በዚ መዓልቲ እዚ ንእግዚኣብሔር ከነምልኾ ኢና ሓቢርና። ሃሌሉያ። ትውክልተይ ንስኻ ኢኻ እግዚኣብሔር። ሓይለይ ንስኻ ኢኻ። ድጋፈይ ንስኻ ኢኻ። ጸግዐይ ንስኻ ኢኻ። ሃሌሉያ። እስኪ ባህ ኢልና ንእግዚኣብሔር ኣሕዋተይ ነምልኮ። ሃሌሉያ። ብኣኻ ሃዲኤ፣ ብኣኻ ዓሪፈ። ሃሌሉያ። ብኣኻ ሰላመይ በዚሑ። ሃሌሉያ። ብኣኻ ጥዕናይ መሊኡ። ሃሌሉያ። ካባኻ ፈውሲ ረኺበ። ሃሌሉያ። መንፈሳውን ስጋውን ፈውሲ። ሃሌሉያ። ሃሌሉያ። ሕክምናኻ ስለ ዘሎ ኩሉ ነገረይ ይርስዖ። መንፈስካ መሊኡኒ ንኹነታተይ ወትሩ ይገዝኦ። ኣይከብደንን እዩ ነገራተይ ምሳይ ኣለኻ። መድሃኒት እዩ ነዛ ነፍሰይ ህልውናኻ። ኣለኻ ምሳይ ኩሉ ግዜ ክብርኻ ይብዛሕ ኣብ ልዕለይ ኣነ ተደልየ። ኣለኻ ምሳይ ኩሉ ግዜ ክብርኻ ይብዛሕ ኣብ ልዕለይ ኣነ ተደልየ። ኣለኻ ምሳይ ኩሉ ግዜ ክብርኻ ይብዛሕ ኣብ ልዕለይ ኣነ ተደልየ። ህልውናኻ ስለ ዘሎ ኩሉ ነገረይ ይርስዖ። መንፈስካ መሊኡኒ ንኹነታተይ ወትሩ ይገዝኦ። ኣይከብደንን እዩ ነገራተይ ምሳይ ኣለኻ። መድሃኒት እዩ ነዛ ነፍሰይ ህልውናኻ። ኣለኻ ምሳይ ኩሉ ግዜ ክብርኻ ይብዛሕ ኣብ ልዕለይ ኣነ ተደልየ። ኣለኻ ምሳይ ኩሉ ግዜ ክብርኻ ይብዛሕ ኣብ ልዕለይ ኣነ ተደልየ። ናይ ሓጎስ ጽጋብ እዩ ምቕራብ ቅድሜኻ። ትርጉም ኣለዎ ናብራ ምሳኻ። ህይወት ጥዑም እዩ ትሕቲ ጽላልካ። እናሰገድኩ ንዓኻ እናምለኹኻ። ህይወት ጥዑም እዩ ትሕቲ ጽላልካ። እናሰገድኩ ንዓኻ እናምለኹኻ። ናይ ሓጎስ፣ ናይ ሓጎስ ጽጋብ እዩ ምቕራብ ቅድሜኻ። ትርጉም ኣለዎ ናብራ ምሳኻ። ህይወት ጥዑም እዩ ትሕቲ ጽላልካ። እናሰገድኩ ንዓኻ እናምለኹኻ። ህይወት ጥዑም እዩ ትሕቲ ጽላልካ። እናሰገድኩ ንዓኻ እናምለኹኻ። ህልውናኻ ስለ ዘሎ ኩሉ ነገረይ ይርስዖ። መንፈስካ መሊኡኒ ንኹነታተይ ወትሩ ይገዝኦ። ኣይከብደንን እዩ ነገራተይ ምሳይ ኣለኻ። መድሃኒት እዩ ነዛ ነፍሰይ ህልውናኻ። ኣለኻ ምሳይ ኩሉ ግዜ ክብርኻ ይብዛሕ ኣብ ልዕለይ ኣነ ተደልየ። ኣለኻ ምሳይ ኩሉ ግዜ ክብርኻ ይብዛሕ ኣብ ልዕለይ ኣነ ተደልየ። ናይ ሓጎስ ጽጋብ እዩ ምቕራብ ቅድሜኻ። ትርጉም ኣለዎ ናብራ ምሳኻ። ህይወት ጥዑም እዩ ትሕቲ ጽላልካ። እናሰገድኩ ንዓኻ እናምለኹኻ። ህይወት ጥዑም እዩ ትሕቲ ጽላልካ። እናሰገድኩ ንዓኻ። ኧረ ናይ ሓጎስ፣ ናይ ሓጎስ ጽጋብ እዩ ምቕራብ ቅድሜኻ። ትርጉም ኣለዎ ናብራ ምሳኻ። ህይወት ጥዑም እዩ ትሕቲ ጽላልካ። እናሰገድኩ ንዓኻ እናምለኹኻ። ህይወት ጥዑም እዩ ትሕቲ ጽላልካ። እናሰገድኩ ንዓኻ እናምለኹኻ። ህልውናኻ ስለ ዘሎ ኩሉ ነገረይ ይርስዖ። መንፈስካ መሊኡኒ ንኹነታተይ ወትሩ ይገዝኦ። ኣይከብደንን እዩ ነገራተይ ምሳይ ኣለኻ። መድሃኒት እዩ ነዛ ነፍሰይ ህልውናኻ። ኣለኻ ምሳይ ኩሉ ግዜ ክብርኻ ይብዛሕ ኣብ ልዕለይ ኣነ ተደልየ። ኧረ ኣለኻ፣ ኣለኻ ምሳይ ኩሉ ግዜ ክብርኻ ይብዛሕ ኣብ ልዕለይ ኣነ ተደልየ። ኧረ ኣለኻ፣ ኣለኻ ኣለዎ ናብራ ምሳኻ። ህይወት ጥዑም እዩ ትሕቲ ጽላልካ። እንዳሰገድኩ ንዓኻ እናምለኽኩ። ኧረ ህይወት፣ ህይወት ጥዑም እዩ ትሕቲ ጽላልካ። እንዳሰገድኩ ንዓኻ እናምለኽኩ። እወ ህይወት፣ ህይወት ጥዑም እዩ ትሕቲ ጽላልካ። እንዳሰገድኩ ንዓኻ። ኧረ ህይወት፣ ህይወት ጥዑም እዩ ትሕቲ ጽላልካ። እንዳሰገድኩ ንዓኻ። እወ ህይወት፣ ህይወት ጥዑም እዩ ትሕቲ ጽላልካ። እንዳሰገድኩ ንዓኻ እናምለኽኩ። ሃሌሉያ። እስኪ ኣምልኽዎ። ሃሌሉያ። እወ ህይወት ጥዑም እዩ ኣሕዋተይ፣ ንዕኡ እንዳምለኽካ ኣብ ህላውነቱ። ሃሌሉያ። ብትርኢቱ እንዳጸገብካ። ሃሌሉያ። ካብ መንፈሱ እንዳሰተኻ፣ ካብ ቃሉ እንዳተቐለብካ። ኣሕዋተይ ህይወት ጥዑም እዩ። ህይወት ጥዑም እዩ ምስ ጎይታ። ሃሌሉያ። ኣብ ትሕቲ ክናፍካ ተኸሊለ ኩሉ ክሓልፎ፣ ብሓልዮት ናብራ ከይጠላለፍ ምልኪ ከይቦ፣ ኣብ ደንቤኻ ኣብ ሸኻኻ ተውዕለኒ፣ ናብ ዝዓርፈሉ ማይ ህይወት ትመርሓኒ። ናይ ነብሰይ ጣን ናይ ነብሰይ ጠሊ ኣብ ምህላውካ እዩ ዘሎ ኩሉ መዓልቲ። ናይ ነብሰይ ጣን ናይ ነብሰይ ጠሊ ኣብ ምህላውካ እዩ ዘሎ ኩሉ መዓልቲ። ኣብ ትሕቲ ክናፍካ ተኸሊለ ኩሉ ክሓልፎ፣ ብሓልዮት ናብራ ከይጠላለፍ ምልኪ ከይቦ፣ ኣብ ደንቤኻ ኣብ ሸኻኻ ተውዕለኒ፣ ናብ ዝዓርፈሉ ማይ ህይወት ትመርሓኒ። ናይ ነብሰይ ህዳኦ ናይ ነብሰይ ጠሊ ኣብ ምህላውካ እዩ ዘሎ ኩሉ መዓልቲ። ናይ ነብሰይ ህዳእ ናይ ነብሰይ ጠሊ ኣብ ምህላውካ እዩ ዘሎ ኩሉ መዓልቲ። ናይ ነብሰይ ህዳእ ናይ ነብሰይ ጠሊ ኣብ ምህላውካ እዩ ዘሎ ኩሉ ኧረ ናይ ነብሰይ፣ ናይ ነብሰይ ህዳእ ናይ ነብሰይ ጠሊ ኣብ ምህላውካ እዩ ዘሎ ኩሉ ኧረ ናይ ነብሰይ፣ ናይ ነብሰይ ህዳእ ናይ ነብሰይ ጠሊ ኣብ ምህላውካ እዩ ዘሎ ኧረ ናይ ነብሰይ ህዳእ ናይ ነብሰይ ህዳእ ናይ ነብሰይ ጠሊ ኣብ ምህላውካ እዩ ዘሎ ኩሉ መዓልቲ። ናይ ነብሰይ ህዳእ ናይ ነብሰይ ጠሊ ኣብ ምህላውካ እዩ ዘሎ ኩሉ መዓልቲ። ናይ ነብሰይ ህዳእ ናይ ነብሰይ ጠሊ ኣብ ምህላውካ እዩ ዘሎ ኩሉ ኧረ ናይ ነብሰይ፣ ናይ ነብሰይ ህዳእ ናይ ነብሰይ ጠሊ ኣብ ምህላውካ እዩ ዘሎ ኩሉ ኻሊ። ኣየ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ኣየ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ኣየ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ይኣቱ ናብ ቅድስተ ቅዱሳን፣ ይዓጥነልካ እቲ ክቡር ዕጣን። ናርዶሰይ ይሰምሮ ኣብ እግርኻ፣ ክብረይ ኩሉ ይፈስስ ንዓኻ። ይኣቱ ናብ ቅድስተ ቅድስተ ቅዱሳን ይዓርከካ እቲ ክቡር ዕጣን። ናርዶሰይ ይሰብሮ ኣብ እግርኻ፣ ክብረይ ኩሉ ይፈስስ ንዓኻ። ኣየ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ኣየ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ኣየ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። መመሊሰ፣ መመሊሰ ከምልኽ ንስምካ፣ ደጋጊመ፣ ደጋጊመ የሱሰይ ክብለካ። መመሊሰ፣ መመሊሰ ከምልኽ ንስምካ፣ ደጋጊመ፣ ደጋጊመ የሱሰይ ክብለካ። ኧረ መመሊሰ፣ መመሊሰ፣ መመሊሰ ከምልኽ ንስምካ፣ ደጋጊመ፣ ደጋጊመ የሱሰይ ክብለካ። ዘይትጽገብ ዘይትምኖ፣ ዘይትጽገብ ዘይትምኖ፣ ተመሊኽካ ተወዲስካ ፍጹም ኢኻ ዘይትምኖ። ዘይትጽገብ ዘይትምኖ፣ ዘይትጽገብ ዘይትምኖ፣ ተመሊኽካ ተወዲስካ ፍጹም ኢኻ ዘይትምኖ። መመሊሰ፣ መመሊሰ ከምልኽ ንስምካ፣ ደጋጊመ፣ ደጋጊመ የሱሰይ ክብለካ። መመሊሰ፣ መመሊሰ ከምልኽ ንስምካ፣ ደጋጊመ፣ ደጋጊመ የሱሰይ ክብለካ። ዘይትጽገብ ዘይትምኖ፣ ዘይትጽገብ ዘይትምኖ፣ ተመሊኽካ ተወዲስካ ፍጹም ኢኻ ዘይትምኖ። ዘይትጽገብ ዘይትምኖ፣ ዘይትጽገብ ዘይትምኖ፣ ተመሊኽካ ተወዲስካ ፍጹም ኢኻ ዘይትምኖ። መመሊሰ፣ መመሊሰ ከምልኽ ንስምካ፣ ደጋጊመ፣ ደጋጊመ የሱሰይ ክብለካ። መመሊሰ፣ መመሊሰ ከምልኽ ንስምካ፣ ደጋጊመ፣ ደጋጊመ የሱሰይ ክብለካ። ዘይትጽገብ ዘይትምኖ፣ ዘይትጽገብ ዘይትምኖ፣ ተመሊኽካ ተወዲስካ ፍጹም ኢኻ ዘይትምኖ። ዘይትጽገብ ዘይትምኖ፣ ዘይትጽገብ ዘይትምኖ፣ ተመሊኽካ ተወዲስካ ፍጹም ኢኻ ዘይትምኖ። ማሕደርካ ኣትየ ከስተንትን ክምሰጥ፣ ዓቢ ምዃንካ ክግረም ክድነቕ፣ ዕቤትካ ርእየ ክሰግድ ክንብርከኽ፣ ኣብ ድንኳነይ ወትሩ ክዕለ። ኧረ ማሕደርካ፣ ማሕደርካ ኣትየ ክሰግድ ክንብርከኽ፣ ዓቢ ምዃንካ ክግረም ክድነቕ፣ ዘይትጽገብ ዘይትምኖ ዘይትጽገብ ዘይትምኖ ተመሊኽካ ተወዲስካ ፍጹም ኢኻ ዘይትምኖ ዘይትጽገብ ዘይትምኖ ዘይትጽገብ ዘይትምኖ ተመሊኽካ ተወዲስካ ፍጹም ኢኻ ዘይትምኖ ዱካ እግርኻ ተቐሚጠ ምሳኻ ጽልምባል ኮይኑለይ ትጥዑም ደሃይካ ጻዕሪ ላዕሊ ታሕቲ ተሪፉ ብቓልካ ቤተይ መሊእካዮ ብህልው ቀረብ ዱካ እግርኻ ዱካ እግርኻ ተቐሚጠ ምሳኻ ጽልምባል ኮይኑለይ ትጥዑም ደሃይካ ጻዕሪ ላዕሊ ታሕቲ ተሪፉ ብቓልካ ቤተይ መሊእካዮ ብህልውናኻ ጸጽባሕ ሓድሽ ዘይልመድ ክብርኻ ቀልበይ ወሲድካዮ ብትርኢት ናይ ገጽካ ጸጽባሕ ሓድሽ ዘይልመድ ክብርኻ ቀልበይ ወሲድካዮ ብትርኢት ናይ ገጽካ ቅዱስ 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 ኢኻ እግዚኣብሔር ቅዱስ ኢኻ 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 እግዚኣብሔር እግዚኣብሔር ቅዱስ ኢኻ እግዚኣብሔር ቅዱስ ኢኻ እግዚኣብሔር ቅዱስ ኢኻ እግዚኣብሔር ቅዱስ ኢኻ ቅዱስ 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 ክህድእ ኢልና ሃሌሉያ እግዚኣብሔር ቅዱስ ኢኻ ቅዱስ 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 ኢኻ እስኪ ቅዱስ በልዎ ሃሌሉያ ናይ ኩላህና ድምፂ እስኪ ይስማዓዮ ቅዱስ ኢኻ እስኪ በልዎ ቅዱስ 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 እግዚኣብሔር ቅዱስ እዩ ሃሌሉያ እግዚኣብሔር ቅዱስ ኢኻ ቅዱስ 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 ኢኻ እግዚኣብሔር ቅዱስ ኢኻ እግዚኣብሔር እግዚኣብሔር ቅዱስ ኢኻ እግዚኣብሔር ቅዱስ ኢኻ እግዚኣብሔር ቅዱስ ኢኻ እግዚኣብሔር ቅዱስ ኢኻ ቅዱስ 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 ኢኻ እግዚኣብሔር ቅዱስ ኢኻ ቅዱስ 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 ኢኻ እግዚኣብሔር ቅዱስ ኢኻ ሰማያት የውርዩ ይዝምሩልካ ፍጥረታት ኩሎም ይዛረቡ ብዛዕባኻ መን ወዲኡ ወዲኡ ኣምልኾካ ቃላት የለን ወይስ ቋንቋ ዝገልጸካ ዝገልጽ ቃላት የለን ንኽብርኻ ዝገልጽ ቃላት የለን ንዕቤትካ ዝገልጽ ቃላት የለን ንኽብርኻ። መንፈስካ መሊኡኒ ንኹነታተይ ወትሩ ይገዝኦ። ኣይከብደንን እዩ ነገራተይ ምሳይ ኣሎኻ። መድሃኒት እዩ ነዛ ነፍሰይ ህልውናኻ። ኣሎኻ ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተደብየ። ኣሎኻ ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተደብየ። ናይ ሓጎስ ጽጋብ ምቕራብ ቅድሜኻ ትርጉም ኣለዎ ናብራ ምሳኻ። ህይወት ጥዑም እዩ ትሕቲ ጽላልካ እናሰገድኩ ንዓኻ እናምለኽኩኻ። ህይወት ጥዑም እዩ ትሕቲ ጽላልካ እናሰገድኩ ንዓኻ እናምለኽኩኻ። ቅዱስ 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 ኢኻ እግዚኣብሔር። ኧረ ቅዱስ በልዎ። ቅዱስ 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 ኢኻ እግዚኣብሔር። ቅዱስ ኢኻ። ቅዱስ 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 ኢኻ። ኣስተማቕርዎ እስኪ ህላውነቱ። እተው እስኪ ብኡ ተሰሓቡ ኣሕዋተይ። ሃሌሉያ። እስኪ ህይወትኩም ናብ ሰማያት ትዘረፍ። ሃሌሉያ። ኣብ ሰማያት ኮንኩም ኣምልኽዎ። ቅዱስ በልዎ፣ ድምፅኹም ይስማዓዮ በዚ ረፍዲ እዚ። እግዚኣብሔር ቅዱስ ኢኻ። እግዚኣብሔር ቅዱስ ኢኻ። እግዚኣብሔር ቅዱስ ኢኻ። እግዚኣብሔር ቅዱስ ኢኻ። ሃሌሉያ። ስምካ ይኽበር እግዚኣብሔር። ህላውነትካ ጥዑም እዩ ኣቦ። ጥዑም እዩ ህላውነትካ፣ ጥዑም እዩ። ኣይምኖን፣ ኣይምኖን፣ ኣይምኖን እግዚኣብሔር። ህላውነትካ ጥዑም እዩ ኣቦ። ጥዑም፣ ጥዑም፣ ጥዑም። ሃሌሉያ። መንፈስካ ጥዑም እዩ ኣቦ። ገና ንእግዚኣብሔር ከነምልኾ ኢና። ሃሌሉያ። ኣምልኾና ተቐበሎ እግዚኣብሔር። ካብ ልብና ዝፈስስ ኣምልኾ ተቐበል ኣቦ። ክብሪ ንስምካ ይኹን ኣቦ። ተቐበሎ፣ ተቐበሎ፣ ከም ጥዑም ሽቶ ተቐበሎ እግዚኣብሔር። ኣብ ዙፋንካ ባህ ኢልካ ሽትቶ ኣቦ። ሃሌሉያ። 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 ኣሎኒ ምስጋና፣ ኣሎኒ ዕልልታ፣ ኣሎኒ ጭብጨባ ነዚ ክቡር ጎይታ። ኣሎኒ ምስጋና፣ ኣሎኒ ዕልልታ፣ ኣሎኒ ሽብሸባ ነዚ ክቡር ጎይታ። ተኸቢርካለይ፣ ባህ እንተኢሉካ ልበይ ኣንቂዱ ክዝምረልካ። ተኸቢርካለይ ባህ እንተኢሉካ ውሽጠይ ኣንቂዱ ክዝምረልካ፣ ክዝምረልካ፣ ክዝምረልካ ውሽጠይ ኣንቂዱ ክዝምረልካ፣ ክዝምረልካ፣ ክዝምረልካ ልበይ ኣንቂዱ ክዝምረልካ። ተመለኽ ጎይታ ተመለኽ፣ ተመለኽ ኢየሱስ ተመለኽ፣ ተመለኽ ሎሚ ተመለኽ፣ ተመለኽ ሕጂ ተመለኽ፣ ተመለኽ ጎይታ ተመለኽ፣ ተመለኽ ጎይታ ተመለኽ። ሃሌሉያ። ገና ንእግዚኣብሔር ከነምልኾ ኢና። ኣሜን። ኣበይ ኣሎ ዕልልታ፣ ጭብጨባ? ሃሌሉያ። ንእግዚኣብሔር ዝኸውን። ሃሌሉያ። እሰይ። ኢየሱስ፣ ሃሌሉያ። ተባረክ። ሽብሸባ፣ ሽብሸባ፣ ሽብሸባ ንእግዚኣብሔር። ሃሌሉያ። ኣበይ ኣሎ ዕልልታኹም? ዕልልታ፣ ዕልልታ ኣይስምዓንን እዩ ዘሎ። ዕልልታ፣ ሃሌሉያ። እሰይ ንእግዚኣብሔር። እሰይ፣ እሰይ፣ እሰይ። ከምልኸ፣ ከምልኸ፣ ከምልኸ ሎሚ፣ ከምልኸ፣ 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 ከምልኸ ሎሚ፣ ከምልኸ። ክዝምር፣ ክዝምር፣ ክዝምር ሎሚ፣ ክዝምር፣ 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 ክዝምር ሎሚ፣ ኧረ ከምልኽ፣ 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 ከምልኽ ሎሚ፣ ከምልኽ። ክዝምር፣ ክዝምር፣ ክዝምር ሎሚ፣ ኧረ ከሸብሽብ፣ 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 ከሸብሽብ ሎሚ፣ ኧረ ሽብሸባ፣ ከሸብሽብ፣ ከሸብሽብ፣ ከሸብሽብ ሎሚ፣ ከሸብሽብ። እስኪ ክዝምር፣ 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 ክዝምር ሎሚ፣ ክዝምር፣ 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 ክዝምር ሎሚ፣ ክዝምር። ከምልኽ ከለኹ፣ ከምልኽ፣ ከምልኽ፣ ከምልኽ ከለኹ፣ ንዓኻ ከምልኽ፣ ሽዑ እንዲ ሕቶይ፣ ሽዑ እንዲ ሕቶይ፣ ሽዑ እንዲ ሕቶይ፣ ሽዑ እንዲ ሕቶይ፣ ሽዑ ቁጻረይ፣ ሽዑ ቁጻረይ። ከምልኽ ከለኹ፣ ከምልኽ፣ ከምልኽ፣ ከምልኽ ከለኹ፣ ንዓኻ ከምልኽ፣ ሽዑ እንዲ ሕቶይ፣ ሽዑ እንዲ ሕቶይ፣ ሽዑ ቁጻረይ፣ ሽዑ ቁጻረይ፣ ሽዑ እንዲ ሕቶይ፣ ሽዑ እንዲ ሕቶይ፣ ሽዑ ቁጻረይ፣ ሽዑ ቁጻረይ። ተመለኽ ጎይታ፣ ተመለኽ፣ ተመለኽ ኢየሱስ፣ ተመለኽ ጎይታ፣ ተመለኽ፣ ተመለኽ ኢየሱስ። ኧረ ተመለኽ፣ ተመለኽ ጎይታ፣ ተመለኽ፣ ተመለኽ ኢየሱስ፣ ተመለኽ። ከምልኽ ከለኹ፣ ከምልኽ፣ ከምልኽ፣ ከምልኽ ከለኹ፣ ንዓኻ ከምልኽ፣ ሽዑ ጎይታዩ፣ ኣብ ሰማይ ምድሪ የሱስ ጎይታዩ። ይጸዋዕ እምበር ይመለኽ ስሙ፣ ይጸዋዕ እምበር ይመለኽ ስሙ፣ ኣብ ሰማይ ምድሪ የሱስ ጎይታዩ፣ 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 ኣብ ሰማይ ምድሪ የሱስ ጎይታዩ። ንጎይትነቱ እስኪ ሽብሸባ፣ ንጎይትነቱ እስኪ ሽብሸባ፣ ንጎይትነቱ እስኪ ዕልልታ፣ ንጎይትነቱ እስኪ ዕልልታ፣ ንጎይትነቱ እስኪ ጭብጨባ፣ ንጎይትነቱ እስኪ ጭብጨባ፣ ንጎይትነቱ እስኪ ዕልልታ፣ ንጎይትነቱ እስኪ ዕልልታ፣ ንጎይትነቱ እስኪ ሽብሸባ፣ ንጎይትነቱ እስኪ ሽብሸባ፣ ንጎይትነቱ እስኪ ዕልልታ፣ ንጎይትነቱ እስኪ ዕልልታ፣ ንጎይትነቱ እስኪ ዝልያ፣ ንጎይትነቱ እስኪ ዝልያ። ይጸዋዕ እምበር ይመለኽ ስሙ፣ ኣብ ሰማይ ምድሪ የሱስ ጎይታዩ። ይጸዋዕ እምበር ይመለኽ ስሙ፣ ኣብ ሰማይ ምድሪ የሱስ ጎይታዩ። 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 ተመለኽ ጎይታ ተመለኽ፣ ተመለኽ የሱስ ተመለኽ፣ ተመለኽ ጎይታ ተመለኽ፣ ተመለኽ የሱስ ተመለኽ። እስኪ ተመለኽ፣ ተመለኽ ጎይታ ተመለኽ፣ ተመለኽ የሱስ ተመለኽ። ውራየይ ምምላኽ ንዓኻዩ ውራየይ፣ ውራየይ ምምላኽ ንዓኻዩ ውራየይ፣ ውራየይ ምምላኽ ንዓኻዩ ውራየይ፣ ውራየይ ምምላኽ ኧረ ውራየይ፣ ውራየይ ምምላኽ ንዓኻዩ ውራየይ፣ ውራየይ ምምላኽ ንዓኻዩ ውራየይ። ተመለኽ ጎይታ ተመለኽ፣ ተመለኽ የሱስ ተመለኽ፣ ተመለኽ ጎይታ ተመለኽ፣ ተመለኽ የሱስ ተመለኽ። ውራየይ፣ ውራየይ ምምላኽ ንዓኻዩ ውራየይ፣ ውራየይ ምምላኽ ንዓኻዩ ውራየይ፣ ውራየይ ምምላኽ ንዓኻዩ ውራየይ፣ ውራየይ ምምላኽ ንዓኻዩ ውራየይ። ሽታይ ለዊጥካዮ ኣታ ናተይ መኣዛ፣ ሓሊፉ ክረምተይ መጺለይ ኣኸዛ። ሽታይ ለዊጥካዮ ኣታ ናተይ መኣዛ፣ ሓሊፉ ክረምተይ መጺለይ ኣኸዛ። ሽታይ ለዊጥካዮ ኣታ ናተይ መኣዛ፣ ሓሊፉ ክረምተይ መጺለይ ኣኸዛ። ውራየይ ምምላኽ ንዓኻዩ ውራየይ፣ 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 ውራየይ ምምላኽ ንዓኻዩ ውራየይ። ካብ መረጻ ሰማያዊ መረጻ ዝምር ኣኽብረካ የሱስ ኣብ ጸጽባሕ። ካብ በጻሕካኒ ሰማያዊ መረጻ ዝምር ኣኽብረካ የሱስ ኣብ ጸጽባሕ። ብክብሪ ዝጅምሮ ናይ ህይወተይ ቀንዲ ውራየይ ምምላኽ ንዓኻዩ መዓልቲ መዓልቲ። ብክብሪ ዝጅምሮ ናይ ህይወተይ ቀንዲ ውራየይ ምምላኽ ንዓኻዩ መዓልቲ መዓልቲ። ካብ በጻሕካኒ ሰማያዊ መረጻ ዝምር ኣኽብረካ የሱስ ኣብ ጸጽባሕ። ካብ በጻሕካኒ ሰማያዊ መረጻ ዝምር ኣኽብረካ የሱስ ኣብ ጸጽባሕ። ብክብሪ ዝጅምሮ ናይ ህይወተይ ቀንዲ ውራየይ ምምላኽ ንዓኻዩ ብሓቂ ብሓቂ። ብር ክብል ዝጅምሮ ናይ ህይወተይ ቀንዲ ውራየይ ምምላኽ ንዓኻዩ ብሓቂ ብሓቂ። ውራየይ ምምላኽ ንዓኻዩ ውራየይ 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 ውራየይ ምምላኽ ንዓኻዩ ውራየይ። ሃሌሉያ። ምምላኽ ንዓኻዩ ውራየይ። እስኪ ኣምልኽዎ። ሃሌሉያ። ምምላኽ ንዓኻዩ ውራየይ። ካብ በጻሕካኒ ሰማያዊ ምብጻሕ ዝምር ኣኽብረካ የሱስ ኣብ ጸጽባሕ። ካብ በጻሕካኒ ሰማያዊ ምብጻሕ ዝምር ኣኽብረካ የሱስ ኣብ ጸጽባሕ። ብር ክብል ዝጅምሮ ናይ ህይወተይ ቀንዲ ውራየይ ምምላኽ ንዓኻዩ ብሓቂ ብሓቂ። ብር ክብል ዝጅምሮ ናይ ህይወተይ ቀንዲ ውራየይ ምምላኽ ንዓኻዩ ብሓቂ ብሓቂ። ውራየይ ምምላኽ ንዓኻዩ ውራየይ ውራየይ ምምላኽ ንዓኻዩ ውራየይ ውራየይ ምምላኽ ንዓኻዩ ውራየይ ውራየይ ምምላኽ ንዓኻዩ። እስኪ ተመለኸ ኣቦ ነምልኸካ ኣሎና እግዚኣብሔር። ሃሌሉያ። ከማኻ ዝበለ ኣምላኽ የለን እግዚኣብሔር። ብር ክንብል እንጅምሮ ናይ ህይወትና ቀንዲ ኣሕዋተይ፣ ሃሌሉያ፣ ንዕኡ ምምላኽ ይኹነልና። ኣሜን። ኣንጊህና ገጹ ምድላይ ይኹነልና። ሃሌሉያ። ቀንዲ ኣውራ ናይ ህይወትና። ሃሌሉያ። ብር ክብል ዝጅምሮ ናይ ህይወተይ ቀንዲ ውራየይ ምምላኽ ንዓኻዩ። እስኪ ኩላትኩም እስኪ ከምኡ በሉ። ሃሌሉያ። ብር ክብል ዝጅምሮ ይኹነልኩም ከምኡ። ሃሌሉያ። ህያው ይኹን እዚ ቃል እዚ። ብር ክብል ዝጅምሮ። ሃሌሉያ። ብር ክብል። ሃሌሉያ። ውራየይ ውራየይ ምምላኽ ንዓኻዩ። ሃሌሉያ። ጎይታ ይባርኽኩም። ክብሪ ንኣምላኽ ይኹን። ይግብኦ እዩ ዝብል ክብሪ ይሃብ። ኢየሱስ ጎይታ እዩ። ክብሪ ኩሉ ንኣምላኽና ይኹን። ሕጂ ኸዓ ከምቲ ኩሉ ግዜ ንገብሮ ብዛዕባ ምድርና፣ ብዛዕባ ህዝብና፣ ብዛዕባ እቶም ኣብ መሓይር ዘለዉ ኣብ ቅድሚ ኣምላኽ ክንቀርብ ኢና። ጸሎት ዝሰምዕ ኣብ ዙፋኑ ኣሎ። እቲ ዝርኢ ኣብ ዙፋኑ ኣሎ። እቲ ዝብይን ኣብ ዙፋኑ ኣሎ። እቲ ሕያዋይ ኣብ ዙፋኑ ኣሎ። ኣእዳውና ንዘርግሕ። ነቲ ሕያዋይ ምድርና ኣሕሊፍና ንሃባ። ጸልማትን ጭካኔን ውግእን ጥሜትን ፌራን ካብታ ምድሪ ይርሓቕ። ሕያወይቲ ኢድካ ግን ኣብታ ምድሪ እቲኣ ትሰልጥን። ኣእዳውና ንዘርግሕ። ተስፋ ምድርና ወንጌል እዩ። በረኸት ህዝብና እግዚኣብሔር እዩ። ጎይታ፣ በዚ ንግሆ እዚ ንስምካ ክብሪ ንህብ ኣለና። ንምድርና ኸዓ ናብ ጸጋ ዙፋንካ ሒዝናያ ንቐርብ። በታ ሕያወይቲ ኢድካ ብሞጎስ ክትድብሳ፣ ካብ ሓዘን፣ ካብ ብኽያት፣ ካብ ጸልማት፣ ካብ ጥሜት፣ ካብ ኩሉ ድኽነት እግዚኣብሔር፣ ካብ ኩሉ ዕርቃን ከተውፅኣ በኢየሱስ ስም ንጽሊ ኣለና። በቲ ክቡር ወንጌል ግን ንምድርና ክትስልማ፣ ኣብ ምድርና ግን ወንጌልካ ክትስማዕ፣ ንስኻ ግን ኣብ ምድርና ክትከብር፣ ጎይታ ጎይታ ክትከውን፣ ጎይታ ኣብ ኩለን ትሽዓተ ብሔራትና ንስኻ ጉይትነትካ ክትገልጽ፣ ኣብ ኩሎም ኣሕዋትና ክብርኻ ክትገልጽ በዚ ንግሆ እዚ ንጽሊ ኣለና። ንምድርና ሰላም ይኹን፣ ንምድርና ምትዕራቕ ይኹን፣ ንህዝብና ወንጌል ዝሰምዓሉ ግዜ ይኹን። እግዚኣብሔር ንስኻ ገባሪ ተኣምራት ኢኻ እሞ ጾርና ኩሉ ናባኻ ንድርብዮ ኣለና። እግዚኣብሔር ስለ ኢትዮጵያ ንጽሊ፣ ስለ ሱዳን ንጽሊ፣ ስለ ጅቡቲ፣ ስለ ኩለን ጎረባበትና ንጽሊ። ብደሓንን ብሰላምን ህዝብና መታን ክነብር ደሓን ናይዘን ህዝብታት ንደሊ ኣለና። ሰላም ይኹን ኣብ ከባቢና፣ ሰላም ይኹን ኣብ ኢትዮጵያ፣ ሰላም ይኹን ኣብ ሱዳን፣ ሰላም ይኹን ኣብ ጅቡቲ፣ ሰላም ይኹን ኩለን ዝኸበባና። እግዚኣብሔር ንስኻ ጸሎት ትሰምዕ ኣምላኽ ኢኻ እሞ ክብሪ ንህበካ ብስም የሱስ፣ ኣሜን። ኢየሱስ ጎይታ እዩ። ሓደ መዓልቲ ናይ ራህዋ ድምፂ ክንሰምዕ ኢና፣ ዕልል ክንብል ኢና። ብዛዕባ ምድርና ኸዓ ንእግዚኣብሔር ክብሪ ክንህብ ኢና። ኢየሱስ ጎይታ እዩ። ኢየሱስ ጎይታ እዩ። እነምልኾ ኣምላኽ ገባሪ ተኣምራት እዩ። እነምልኾ ኣምላኽ በዓል ቅያ እዩ። መጺኡ በቃ ብተኣምራቱ ከገርመና እዩ። ክብሪ ንኣምላኽ ይኹን። እስኪ ሰብ ተስፋ ዝኾንና ንኣምላኽ ክብሪ ንሃቦ። ኢየሱስ ጎይታ እዩ። ኣሜን። ከመይ ሓዲርኩም? ከመይ ቀኒኹም? ድምፅኹም ኣይስማዕን። ዓው ብዝበለ ድምፂ እግዚኣብሔር ይመስገን። ብንሓልፎ ኩሉ እግዚኣብሔር ይመስገን። ኢየሱስ ጎይታ እዩ። ንመጀመርያ ግዜ ኣብ ማእከልና ዝመፀ ጋሻ ዌልካም ክንብል ግቡእና እዩ። ስለዚ ጋሻ ኣብ ማእከልና ዝመፀ ጋሻ ንመጀመርያ ግዜ ኣብ ማእከልና ዝመፀ ኣይርእን ኣለኹ። ገዝሽ ኣለዉ ድዮም? ኩላትና ደቂ ገዛ ኢና። ስለዚ ኣይዓደምናን ሰባት ኣይነገርናን ማለት እዩ። እግዚኣብሔር ይመስገን። እንዳዓደምና ክንመፅእ እዚ ሓላፍነትና እዩ። ክብሪ ንኣምላኽ ይኹን። እምበኣር ሰሙናዊ ፕሮግራምና ንምዝኽኻር ዝኣክል ጥራሕ ዘይኮነስ ኣብኡ ንክትሳተፉን ክትመፁን ከተገልግሉን ክትግልገሉን ዕዱማት ኢና። ሶሉስ 5:30 ዝጅምር ብዙም ዝግበር ናይ ዙም ጸሎት ኣሎ። ስለዚ ኣብኡ ኣቲና ክንጽሊ ቤተክርስትያን ትዕድም። ከምኡውን ንደቂ ኣንስትዮ፣ ንኩልኻትክን ደቂ ኣንስትዮ ካብ 5 እስካብ ሰዓት 6 ናይ ጸሎት እዋን ኣለክን። ንኩልኻትክን ደቂ ኣንስትዮ እዚ ክሕብር ይደሊ። ረቡዕ ሰዓት 6 ዝጅምር ናይ ወንጌል ኣገልግሎት ኣብዚ ቦታ ዘሎ እዩ። ስለዚ መጺና ኣገልግሎትና ንመልእ፣ ምስኦም ኮይንና ከዓ ንውፃእ። ዓርቢ ዓርቢ ናይ ደቅና ኣብዚ ቦታ እዚ ሰዓት 7 ዝጅምር ያንግ ኣዳልትስ ብዝብል እንግሊዝኛ ፕሮግራም ኣብዚ ቦታ እዚ ኣለና እዩ። ስለዚ ናይ ወለዲ ተራ ደቅና ሒዝና ንምጻእ፣ ምስ ደቅና ግዜ ንውሰድ። እግዚኣብሔር ዝተባረኸ ይኹን። ቀዳም ቀዳም እንፈትዎ ግዜ ካብ ሰዓት 5 እስካብ ሰዓት 8 ናይ ጸሎትን ናይ ቃል ኣምላኽን ግዜ ኣለና። ስለዚ ኣብዚ ቦታ እዚ መጺኹም ክትሓብሩ ንኩልኻትኩም እንደገና ንሕብር። ክብሪ ንኣምላኽ ይኹን። ቀዳም ቀዳም ክንመጽእ ይግብኣና እዩ። ኣነ ክምስክረልኩም ንግሆ እውን እብል ነይረ። ቀዳም ቀዳም ክመጽእ ከለኹ ዝዕጠቆ ሓይሊ፣ ዝዕጠቆ በረኸት፣ ዝዕጠቆ ጸጋ ማእለያ የብሉን። ኣሕዋት ብሓንሳብ ክሓብሩ ከለዉ ኣብኡ ዝፈስስ ክብሪ ኣምላኽ፣ ኣብኡ ዝፈስስ መንፈስ እግዚኣብሔር፣ ኣብኡ ዘሎ ሓይሊ መጺና ኢና ከነብሎ ዝግብኣና ኣሕዋተይ። ኣብዚ ምድሪ እዚ ድርቕ ኣይበለና፣ ሩባታትና ይንታዕ። ሩባታት ማይና ካብ እግዚኣብሔር ጥራሕ እዩ ዝምንጩ። ካብ ማንም ኣይምንጩን እዩ። ናተይን ናትካን ረድኤት ካብ እግዚኣብሔር ጥራሕ እዩ ዝምንጩ እሞ፣ ቀዳም ኣብዚ ቦታ እዚ ንራኸብ። ክንራኸብ ከለና ብዛዕባ ገዛእ ርእስና፣ ብዛዕባ ቤተ ክርስቲያንና፣ ብዛዕባ ሃገርና፣ ብዛዕባ ደቅና፣ ብዛዕባ ኩሉ ነገራት ኢና ንጽሊ። ስለዚ መጺና ንጸሊ፣ ንሕበር። ንምድግጋም ዝኣክል ኣይኮነን፣ ንኽትመጹ ዕድመና እዩ። ክብሪ ንኣምላኽ ይኹን። ሰንበት ክልተ ፕሮግራም ኣለና። 9 ዝጅምር ናይ ንግሆ ኣለና። 11:30 ከምዛ መጺኹማ ዘለኹም ሰባት እንዳዓደምና ንምጻእ። ክብሪ ንእግዚኣብሔር ይኹን። ዘለዋ ንመተንባህታ ሎሚ ምሸት ወርሽፕ ናይት እዩ። ክብሪ ንኣምላኽ ይኹን። ወርሽፕ ናይት እዩ። ስለዚ ምስ ሙሉእ ሓይልና ከለና ንእግዚኣብሔር ክብሪ ንሃብ። መጺና ኣብዚ ንዘምር፣ ንሳዕስዕ፣ ንዕኡ ክብሪ ንምጻእ። ሓውና ዘማሪ ጆሲ ኣብ ማእከልና ኣሎ። ወንድማችን ጆሲ እንኳን ደህና መጣህ። እስኪ ዌልካም ንበሎ። እግዚአብሔር ይባርክህ። እሱ በመካከላችን ሆኖ ያገለግለናል። ከምኡውን ናይ ጵኒኤል ቤተክርስትያን መዘምራን ከገልግሉና እዮም። ስለዚ ሰዓት 6 ኣብዚ ቦታ እዚ መጺና ብሓይሊ ንኣምላኽ ነምልኮ። ኢየሱስ ጎይታ እዩ። ክብሪ ንኣምላኽ ንኹን። ካልእ፣ ንሰለስተ ሰሙን ንኣርባዕተ ሰሙን ዘፋለጥናዮ ሳንደይ ፒክኒክ ኣለና። ምሳሕ ተዳልዩ ኣሎ። ኩሉ ነገራት ተዳልዩልና ኣሎ። ካባኻትኩም እንጽበዮ ዳርጋ ሕጂ ዝምዝገብ ሰብ እኳ ኣይህሉን ይኸውን ኢለ ተስፋ ገብር። ኩላትና ተመዝጊብና ኢለ ይኣምን። ገለ ግን ዝሰገሮ እንተሉ፣ ፓስተር ሙሴ ዓንቶ ኣፋሊጥዋ እምበር ኣነ እኳ ሕልፍ ኢለያ ነይረ። ምሕረት ገይሩልኩም ኣሎ። ሕጂ እውን እንደገና ብድሕሪት ከይድኩም ሽምኩም ክትመልኡ ዕድል ኣሎ። ናይ መጨረሻ ግዜ ማለት እዩ። ክብሪ ንኣምላኽ ይኹን። ስለዚ ካብዚ ቦታ እዚ ንብገሰሉ ብኣውቶቡስ ንትኸዱ ሰባት ልክዕ ሰዓት 9 ካብዚ ቦታ እዚ ክልተ ኣውቶቡሳት ተዳልየን ኣለዋ። ኣብዚ ቦታ እዚ ሰዓት 9 እቲ ንኸዶ ቦታ ናይ 1 ሰዓት መገዲ እዩ። ስለዚ ኣቐዲምና ንምጻእ። ሰዓት 9 ኣብዚ ቦታ እዚ ንራኸብ። ብኣውቶቡስ ንትኸዱ ሰባት፣ ብመኪናኹም ንትኸዱ ሰባት ኣብቲ ቫይበር ሊንክ ኣብኡ ክልጠፈልና እዩ። ስለዚ ኣቐዲምኩም ካብ ገዛኹም 8:45 ውፁ። ልክዕ ሰዓት 10 ከዓ ፕሮግራምና ከምዛ ትርእይዋ ኣብዛ ቦታ እዚኣ 11:30 ንጅምራ። ልክዕ ከምኡ ከዓኒ ሰዓትና ኣኽቢርና ሰዓት 10 ናይ ንግሆ ኣብታ ቦታ እቲኣ ፕሮግራምና ክንጅምር ኢና። ስለዚ ምርኻብና ኣብ ክሬሞና ይኹን ኣብቲ ቫይበር ሊንክ ኣብኡ ክልጠፈልና እዩ። ኢየሱስ ጎይታ እዩ። ግልፂ መስለኒ። ስለዚ ኩልኻትኩም ክትሓብሩ ደጊምና ንሕብር። መንእሰያትና፣ ኣዴታትና፣ ኩልኹም ኣቦታት ኣብኡ ክትሓብሩና እንደገና ንዕድም። ክብሪ ንኣምላኽና ይኹን። ስለዚ ሳንደይ ፒክኒክ ብሓንሳብ ኩላትና ሰዓት 9፣ ሰዓት 11:30 መንእሰያትና ኩላትና ብሓንሳብ ሓቢርና ንውዕለሉ ሳንደይ ፒክኒክ እዩ። ኣምላኽ ይባረኽኩም። ኣብኡ ክትርከቡ ዕድመና እዩ። ካልእ ኦገስት 29 ስጋብ 31 ያንግ ኤንድ ኣዳልትስ ኮንፈረንስ ኣለና እዩ። ኣብኡ ከዓኒ ቆጸራኹም ወይ ከዓ ስኬጅወል ሓዙ። በቲ መዓልቲ እቲ ኮንፈረንስ ክህልወና እዩ። ንመንእሰያትና ንዓበይትና ዝጠቅም ነገራት ተዳልዩ ኣሎ እሞ በዚ ከዓኒ ክንሕብረኩም ንፈቱ። ካልእ ክንብላ ንደሊ ነገር ኣብ ማእከልና ንዝመፁ ሓደሽቲ ፋርኒቸርስ ወይ ከዓ ናይ ኪችን ኣቑሑት ሃቡና ኢልና ንሓትት ቀኒና ነይርና። ስለዚ ኣብዚ ሰሙን እዚ ናይ ምእካብ ግዜ ክንገብር ኢና ማለት እዩ። ስለዚ እንድሕር ኣሊኩም ኮይኑ ወይ ከዓኒ፣ ታኽብላ ዝደለኹ ዋና ነጥበይ ፈርኒቸርኩም ነቲ ትህብዎ ሰብ ኣዝዩ ኣገዳሲ ስለ ዝኾነ ደሓን ክኸውን ኣለዎ። መፂና ክንሪኦ ከለና ገለ ነገራት ድሕር ደኣ ዘይጠቅም ኮይኑ ገዲፍናዮ ክንምለስ ኢና እሞ ፕሊስ ዝሓሸ ነገራት መታን ክትህቡ እቲ ስኢልኩም ክትልእኽዎ ከለኹም ናብ ፓስተር ሙሴ ለኣኽዎ። ብኡ መሰረት ኣብዚ ሰሙን እዚ ናይ ምእካብ ግዜ ክንገብር ኢና። ድሓር ነቲ ዝወሃብ ኣካል ከዓ ክንህብ ኢና። ሓንቲ ግን ከነረጋግፃ ዘለና እቲ ክንህቦ ዘለና ወይ ከዓኒ፣ ከም ጊፍት ክንህቦ ዘለና ነገር ነቲ ሰብቲ ዝበቅዕ ነገር ክኸውን ኣለዎ ኢልና ክንሓስብ ይግብኣና እዩ። ሓሳበይ ንፅርቲ ክትከውን ተስፋ ገብር። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ቆልዑት ናቶም ነገር ዝብልዎ ነገራት ውርድስ ኣለዎም። ብዙሕ ግዜ የብልናን። ሓንቲ ደቂቃ ክበክን እየ። እንደቀይ ዌልካም ናብዚ መጻ ይዕድም። ጣቕዑለን እስኪ። Wait, the first. ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሻጠ ድኳኑ ክኽውለኒ፣ ኣብ ከረን ልዕል ከብለኒ እዩ እሞ፣ ንእግዚኣብሔር ሓንቲ ነገር ለመንክዎ፣ ውቃበ እግዚኣብሔር ምምርኣይ፣ መቕደሱ ምምርማር፣ ሙሉእ ዕድመይ ኣብ ቤት እግዚኣብሔር ክነብር ይደሊ ኣለኹ። ኣዒንተይ ናብ ኣኽራን ኣልዕል ኣለኹ፣ ረድኤተይሲ ካበይ እዩ ዝመጸኒ? ረድኤተይሲ ካብቲ ሰማይን ምድርን ዝፈጠረ እግዚኣብሔር እዩ ዝመጸኒ። እግዚኣብሔር ንምድሪ ኣብ ባሕሪ ሰሪትዋ፣ ኣብ ዋሕዚ እውን ኣጽኒዕዋ እዩ እሞ፣ ንሳን ምልኣታን ዓለምን ዝነብርዋ ናቱ እዮም። ኣብ ከረን እግዚኣብሔር ዝድይብ መን እዩ? ኣብቲ ቅዱስ ቦትኡ ኸ ዝቐውምሲ መን እዩ? እቲ ንጹህ ኣእዳውን ንጹህ ዝልቡን ነፍሱ ናብ ከንቱ ዘየልዕል ብጥበራ ዘይምሕል ሰብ እዩ። ንሱስ በረኸት ካብ እግዚኣብሔር ጽድቁን ካብ ናይ ምድሓኑ ኣምላኽ ክቕበል እዩ። እዚኦም ዝደልዩ ወለዶ እዚኣቶም እዮም፣ ንገጽካ ዝደልይዎ ኣምላኽ ያዕቆብ። ኣቱም ደጌታት ርእስኹም ኣልዕሉ፣ ኦ ናይ ዘለኣለም ደጌታት ልዕል በሉ። እዚ ንጉስ ክብሪ ክኣቱ እዩ። እዚ ንጉስ ክብሪ መን እዩ? ጐይታ ሰራዊት ኣብ ውግእ ዝብርትዕ ንሱ እዩ። ኣቱም ደጌታት ርእስኹም ኣልዕሉ፣ ኦ ናይ ዘለኣለም ደጌታት ልዕል በሉ። እዚ ንጉስ ክብሪ ክኣቱ እዩ። እዚ ንጉስ ክብሪ መን እዩ? ጐይታ ሰራዊት ንሱ እዩ። እግዚኣብሔር ይባረኽክን። ዋው! ጉባኤ እንደገና ኣጣቕዑለን። God bless you። ናብ ቦታኽን ኪዳ። ኣምላኽ ይባረኽክን። ናብ ቦታኽን ኪዳ። ጽቡቓት። እግዚኣብሔር ይባረኽ። እንኳዕ ኣይተረፈና። ኢየሱስ ጎይታ እዩ። ገና ብዙሕ ጽቡቕ ነገራት ክንርኢ ኢና። እግዚኣብሔር ሰናይ እዩ። ሕጂ መባእናን ዕሽርናን እንህበሉ ግዜ እዩ። እዚ ኸዓ ኣምልኾና እዩ። ምስ ሓፍትና ኤዱ ኮይንና ንጽሊ ኢና። እሺ፣ ንጸሊ። ብሩኽን ቅዱስን ህያው ዝኾንካ ኣምላኽና ነመስግነካ ኣለና። ሕጂ ድማ ደጊምና ነመስግነካ። ክትምስገን ዝግብኣካ እስኻ በይንኻ ኣምላኽ ስለ ዝኾንካ ተመስገን። ካብ ኣስማት ልዕል ዝበለ ስም ዘለካ እስኻ በይንኻ ኢኻ እሞ ተመስገን። ወኣምላኸይ ደጊምና ደጋጊምና ነመስግነካ ኣለና። ክትምስገን ንስኻ በይንኻ ኢኻ። ክሰግደልካ፣ ክምለኸልካ፣ ክውደሰካ ንስኻ ዝግብኣካ ስለ ዝኾነ ተመስገን። ኣምላኸይ ከምዚ ዝበለ ዕድል ስለ ዝሃብካና ተመስገን። ለይትና ባሪኽካ መዓልትና ክትባርኽ ስለ ዝፈተኻ ተመስገን። እግዚኣብሔር ምሕረትካን ጸጋኻን እዩ እሞ ነመስግነካ ኣለና። ጭራሽ ዘይጠፋእና ካብ ምሕረትካ እዩ እሞ ተመስገን። ምሕረትካ ስለ ዝበዝሓልና እዩ። ኣምላኸይ ተመስገን እብለካ ኣለኹ። ሕጂ ድማ ካብቲ ትህበና ህያባት ጎይታየን ኣምላኸይን ብፍታውና እግዚኣብሔር ክንህብ ስለ ዝፈተኻ ተመስገን። ከምቲ ቃልካ ድብሎ እውን ካብቲ ዝቕበልሲ እቲ ዝህብ እዩ ዝባርኽ ኢልካ እሞ ጎይታ ብዕጽፊ ክትባርኾም ብሽም የሱስ እጽሊ ኣለኹ። ከም ቃልካ ክኾነሎም። ንስኻ ወገን ቃልካ ኢኻ። ንስኻ ሰብ ኣይኮንካን ኣይትሕስውን ኢኻ እግዚኣብሔር። ብሽም የሱስ ጎይታየን ኣምላኸይን ብዕጽፊ ይባረኹ እብል ኣለኹ። ወኣምላኸይ ከምኡ ስለ ትገብሮ ተመስገን። ዝተረፈ ናይ ቃል ግዜና ድዩ ናይ ኩሉ እስኻ ክትርከቦ ብሽም የሱስ እጽሊ ኣለኹ። ብነገር ኩሉ ስምካ ብሩኽ ይኹን። ኣሜን። ሕራይ፣ ከመይ ጸኒሕኩም? ከመይ ቀኒኹም? እግዚኣብሔር ይመስገን፣ ክብሪ ንኣምላኽና ይኹን። ብቐጥታ ናብ ቃል እግዚኣብሔር ክንሓልፍ ኢና። መጽሓፍ መልእኽትና ኣብ ዕብራውያን ምዕራፍ 4 ክንወጽእ ኢና። ሓንቲ ጥቕሲ ክነንብብ ኢና። ሕጽር ዝበለ ቃል እግዚኣብሔር ድማ ካብዛ ጥቕሲ እዚኣ ክንርኢ ኢና። ንኽብሪ ቃል ኣምላኽ ካብ ዘለናዮ ኩላትና ሓፍ ክንብል ኢና እሞ፣ ነዚ ቃል ክነንብብ ኢና። እግዚኣብሔር ይመስገን። እግዚኣብሔር ይባረኽ። ብዛዕባ ቃል ኣምላኽ ኣብ ዝሓለፈ ክልተ ሰሙን ክንመሃር ቀኒና ነይርና። ሎም መዓልቲ በዛ ሓንቲ ጥቕሲ እዚ ክንዛዝማ ኢና። እግዚኣብሔር ይመስገን። ዕብራውያን ምዕራፍ 4 ፍቕዲ 12 ብሓድሽ ትርጉም ከንብብ እየ፣ ቁሩብ ፍልይ ተይልኩም። ብስም ጎይታ የሱስ ከንብቦ እየ። ቃል ኣምላኽ ሕያውን ዝዓይን እዩ። ነፍስን መንፈስን መገጣጠሚ ኣንጉዕ ክሳዕ ዝፈላልሲ ዝቖርጽ፣ ካብ ክልተ ዝኣፉ ሰይፊ ዝበልህ እዩ። ምህላንን ሓሳብ ልብን ከኣ ፈልዩ ዝፈልጥ እዩ ኢሉ። እግዚኣብሔር ይመስገን። ሓጺር ጸሎት ንጸሊ። ቅዱስ እግዚኣብሔር ኣምላኽናን ኣቦናን፣ ብጎይታ ብክርስቶስ ኢየሱስ ስም ነመስግነካ ኣሎና። ሎሚ እውን ኣብ ቤትካ ክትኣኻኽበና ንስኻ ስለ ዝፈተኻ ስምካ ይባረኽ። ኣቦ፣ ክነመስግነካ፣ ክነኽብረካ፣ ንስምካ ክንዝምር፣ እግዚኣብሔር ኣቦ፣ ኣብ ቤትካ ደው ዘበልካና በዛ ረፍዲ እዚኣ ንስኻ ኢኻ እሞ ስምካ ይመስገን። ሕጂ ድማ ክትዛረበና፣ ክትምህረና፣ ንልቢ ነፍሲ ወከፍና እግዚኣብሔር ኣቦይ ንስኻ ብቓልካ በኢየሱስ ክርስቶስ ስም ክትራኸቦ ንልምነካ ኣለና። ትሕቲ እግርኻ ኣለና፣ ተዛረበና። መንፈሳዊ ኣዒንትና፣ ልቦናና ኩሉ በኢየሱስ ክርስቶስ ስም እግዚኣብሔር መንፈሳዊ እዝንና ይከፈት። ንስኻ ተዛረብ፣ ንኣይ ዝዛረብ ባርያኻ እውን ብመንፈስካ ደግፈኒ። ኣብዚ ቤት እዚ ንስኻ በይንኻ ልዕል ልዕል በል። ክብሪ ኩሉ ተጠቕሊሉ ንኣኻ ንበይንኻ ይኹነልካ። ብሽም የሱስ ኣሜን። ሕራይ፣ እግዚኣብሔር ይመስገን። ሕጽር ኣቢለ ቃል እግዚኣብሔር ከካፍለኩም እየ። ኣንተወይ እኳ ጽቡቅ ግዜ ኣትሪፎምለይ ነይሮም። እውን ድማ ንጆሲ ኣትሪፈ ቁሩብ ንሱ ኣምልኾ መሪሁና ነይሩ። እግዚኣብሔር ይመስገን። ብዝነውሐ ብዝገፍሐ ናይ ምሸት ስለ ዘሎ ኩልኻትኩም ናይ ምሸት ክትመጹ ኢንከረጅ ገብረኩም። ኣነ እውን ግና ሕጂ ኣሕጽር ከቢለ ክፍትን እየ እሞ ዳሕራይ ንእሽተይ ምስ ጆሲ ሓውና ኮይና ኣምሊኽና ክንዛዝም ኢና። ኣብ ዝሓለፈ ክልተ ሰናብቲ ብዛዕባ ቃል እግዚኣብሔር ኢና ተማሂርና። ካብ መዝሙር 119 ጀሚርና። መዝሙር 119 እታ ዝነውሐት መጽሓፍ፣ ምዕራፍ ናይ መጽሓፍ ቅዱስና ብዛዕባ ቃል እግዚኣብሔር ከም ዝዛረብ ርኢና። ኣብኡ ድማ እቲ ዘማራይ ምስ ቃል ኣምላኽ ዘለዎ ዝምድና ብሰለስተ መቒልና ክንሪኦ ፈቲና ነይርና። ሕጂ ናብኡ ኣይክምለስን እየ። ዝሓለፈ ሰሙን ድማ ኣርባዕተ መሰረታዊ ብዛዕባ ቃል እግዚኣብሔር ዘሎ ሓቅታት ወይ ድማ ገለ መሰረታዊ ትምህርትታት ርኢና ነይርና። ቀዳማይ እንታይ ኢልና ነይርና? ቃል እግዚኣብሔር ሲ እኹል እዩ ኢልና። ናይ ቃል እግዚኣብሔር ሲ ሰፊሸንት እዩ። ቃል እግዚኣብሔር ሲ ንምድሓን፣ ንመንፈሳዊ ዕቤት፣ ፍቓድ እግዚኣብሔር ንኽንፈልጥ ዘድልየና ዘበለ ኩሉ ሲ ዝሓዘ እዩ። ካልእ ወሰኽ ሲ ኣየድልዮን እዩ። ንሕና ብወንጌል እንኣምን ዘበልና ኩላትና ሲ ሓደ እምነትና ብዛዕባ ቃል ኣምላኽ ሲ፣ በዓል ማርቲን ሉተር ሓደ ጭርሖ ሒዞም እዮም ወፂኦም። ሶላ ስክሪፕቶራ፣ ብመጽሓፍ ቅዱስ ብቓሉ ጥራይ። ካልእ ወሰኽ፣ ካልእ ዝምላእ ሲ የብሉን። ቃል እግዚኣብሔር ሲ ኩሉ ዝሓዘ እዩ። ቃል እግዚኣብሔር ድማ ኢልና ካልኣይ ኣገዳሲ እዩ፣ እሰንሻል እዩ። ኣብ ምድሪ ኩሉ ዘሎ ፍልጠት ፈሊጥካ ሲ ኩሉ ጥበብ ሂዝካ ንኣምላክ ከይትፈልጦ ምድሓን ከይርድኣካ ዝኽእል እዩ። ስለዚ ንዘለኣለማዊ ህይወት ንኣምላኽ ንኽንፈልጦ መንገዲ ምድሓን ተረዲኡናስ ምስ ኣምላኽ ህብረት ክንገብር መታንሲ እቲ ወሳኒ ነገርሲ እንታይ እዩ ኢልና? ቃል እግዚኣብሔር እዩ። ብዘይ ቃሉስ ናብዚ ክንመጽእ ኣይንኽእልን ኢና። ብዘይ ቃል እግዚኣብሔርሲ ናብ ኣምላኽ ምምጻእ ምስኡ ድማ ክንነብር እንዳዓበና እውን ክንከይድሲ ኣይንኽእልን ኢና። ስለዚ ብዘይ ቃል ኣምላኽ እተን ኣንቶይ ዝበልኩኹም ኩሉ ማለት እዩ ንምድሓን ንመንፈሳዊ ቤት ንፍቓዱ ንምፍላጥሲ ቨሪ ኢሰንሻል እዩ ቃል እግዚኣብሔር ኢልና። ኦኬ፣ እዚ ኣድላይ ዝኾነ ኩሉ ዝሓዘ ቃል ድማ ከምዚ ሶፊስቲኬትድ ገይሩ ኣምላኽ ደይንርድኦ ገይሩ ድማ ኣየቐመጠልና። ብጣዕሚ ንጹር እዩ፣ ግሉጽ ድማ እዩ። ብፍላይ እቲ ንምድሃን፣ ብምድሃን ድማ እናኣበና ክንከይድ ፍቓዱ ንኽንፈልጥ ሲ ቃል እግዚኣብሔር ሲ ንጹር እዩ። ገለ ክፍልታት ኣሎ ዝሓለፈ ኢለኩም እየ። ምናልባት እናጸለና ቀቀስ እናበለ ዝርድኣና፣ ነገር ግን እቲ ወሳኒ ነገር ናይ መጽሓፍ ቅዱስ ቀንዲ ሓሳቡ ሲ ንጹር እዩ። ምሁር ክትከውን፣ ገለ ሳይንቲስት ክትከውን፣ ወይ ናብ ዩኒቨርሲቲ ኮሌጅ ክንከይድ ሲ ኣየድልየናን እዩ። ቃል እግዚኣብሔር ሲ ብንጹር መንገዲ እዩ ተጻሒፉልና። እቲ ቀንዱ ድማ ዝገበሮ ሓደ ዋና ነገር ኢለኩም እየ። ጸሓፊኡ ኣምላኽ ባዕሉ እዩ። ሰብ ነቲ ዝፈልጦ ዘበለ ኩሉ ምርዳእ የሸግሮ። That's why ተረዲእኹም እንዶ ገለ ንብል። ውሽጥና ኣሎ ገለ ነገር ግን ክንረድእ ስለ ዘይንኽእል። እዚ ጸሓፊኡ ግን መንፈስ ቅዱስ ስለ ዝኾነ፣ መንፈስ ቅዱስ ድማ ንኹሉ ከረድእ ሲ ዘይጨንቆ እዩ። ክብሪ ንኣምላኽና ይኹን። ስለዚ እዚ ጽሑፍ እዚ ንጹር እዩ። ኩሉ ሰብ ኣንቢቡ ክርድኦ ብዝኽእል መንገዲ እዩ። ንሕና ሕጂ እውን ብወንጌል ንኣምን ኣመንቲ ሲ ካልእ ሰብ ተረዲኡ ቃል ኣምላኽ፣ ካልእ ሰብ ፈሊጡ ሲ ዝነግረና ኣይኮናን። The priesthood of believer ዝበሃል ነገር ምሽ ንኣምን ኢና። ኩሉ ክህነት፣ ኩሉ ናብ ኣምላኽ ክመጽእ ክቐርብ ሲ ይኽእል እዩ። እንታይ ማለትና እዩ? ሓደ ሲ ኩሉ ሰብ ቃል እግዚኣብሔር ሲ ክርድኦ ይኽእል እዩ። ኩሉ ሰብ ናብ ቃል እግዚኣብሔር ክኣቱ ክመጽእ ሲ ይኽእል እዩ። ካብ ዘዳግም ጀሚሩ ኣምላኽ ሲ ንደቅኹም መሃሩ ክብል ከሎስ ካህናት መጺኦም ይመሃሩልኩም ኣይኮነን። መሃሩ እንታይ ማለት እዩ? ኩሉ ሰብ ሲ እሱ ተማሂሩ፣ እሱ ኣንቢቡ ፈሊጡስ ንደቁ ኸማን ክምህር ሲ ካብ መሰረቱስ ይኽእል ስለ ዝኾነ፣ ካብ ኦሪጂናል ሲ ካብኡ እዩ ዝጅምር። ስለዚ ቃል እግዚኣብሔር ሲ ግሉጽ እዩ፣ ንጹር እዩ። ራብዓይ ድማ እዚኣ ኢልና ኢና ዝሓለፈ ሰሙን ዛዚምና። ቃል እግዚኣብሔር ድማ ናይ መወዳእታ ፋይናል ወርድ እዩ፣ በዓል ስልጣን እዩ። ቃል እግዚኣብሔር ዘይልወጥ ዘለዓለማዊ እዩ። ቃል እግዚኣብሔር ካብ ኣፍ ኣምላኽ ዝወፀ፣ እግዚኣብሔር ባዕሉ ዝተዛረቦ ስለ ዝኾነ ክንእዘዞ ይግባእ እዩ። ቃል እግዚኣብሔር በዓል ስልጣን እዩ። በቃ ቃሉ እንተኢሉስ ናይ መወዳእታ እዩ። ልዕሊ ቃሉስ ዝስራዕ ካልእ የለን። ህይወት ነፍሲ ወከፍናስ ኣብቲ ትሕቲ ናይ ስልጣን ናይ ቃል እግዚኣብሔር ሲ ክነግዝኣ እዩ ዝግባኣና። ሰምታይምስ ከይጥዕመና ክእል እዩ። ነገር ግን ንኣና ዘዋፅኣናን ዝበለፀን ሲ ኣብቲ ስልጣን ናይ ቃሉስ ህይወትና ክነግዝኣ እዩ። እዚ ካብ በልኩ ናብ ሎሚ ክመፅእ፣ ከምቲ ኣንቶይ ዝበልክዎ መታን ቁርብ ግዜ ኣትሪፈ እውን ክነምልኽ መታን፣ ሎሚ ድማ ኣብ ዕብራውያን ምዕራፍ 4 ፍቕዲ 12 ኩላትና ንፈልጣ ጥቕሲ ኢና ኣንቢብና። እዛ ጥቕሲ እዚኣ ብዛዕባ ቃል እግዚኣብሔር፣ ቃል እግዚኣብሔር ባዕሉ ካብ ዝበሎ ወሰንቲ ጥቕስታት ሓንቲ እያ። እዚ ጥቕሲ እዚ ክልተ ነገር ይነግረና። ቃል ኣምላኽ እንታይ ምዃኑን ቃል ኣምላኽ ድማ እንታይ ከም ዝገብርን ይነግረና። ሕጂ እዘን ክልተ ሰሰለስተ ነጥቢ ድማ ጌርና ብሓጺሩ ክንሪአ ኢና። ቃል ኣምላኽ እንታይ ምዃኑ ሰለስተ ነገር ነጊሩና ኣሎ ኣብዛ ጥቕሲ እዚኣ። ቃል ኣምላኽ ዝገብሮ ነገር ድማ ሰለስተ ነገራት ነጊሩና ኣሎ። ናብዛ ጥቕሲ እዚኣ ክንመጽእ፣ ንሓንቲ ጥቕሲ ስለ ንመዝዝ ዘለና፣ ጽቡቅ ገይሩ ክርድኣና ግን እቲ ሓሳብ ዝተባህለሉ እቲ ኮንቴክስት፣ እቲ ዓውዲ ግን ንረዳእ እዩ። ንዕብራውያን እዩ ተጻሒፉ። ዕብራውያን ማለት ድማ ካብ እምነት ኣይሁድ ዝነበሩ ዕብራውያን፣ በዚ መጾም ዝነበረ መከራን ጸበባን ድማ ንድሕሪት ድምለሱ ዝነበሩ፣ ባክስላይድ ድገብሩ ዝነበሩ ኣመንቲ ዕብራውያን፣ ንኡ ከመይ ጌርኩም ናብቲ ዝበለጸን ዝሓሸን ክርስቶስ መጺኹም ክተብቅዑ እዚ ትምለሱ ኣለኹም፣ ካምባክ ነቲ ዝበለጸ ረኺብኩም ኣለኹም እንዳበለ እዩ ዝገልጸሎም። ምዕራፍ 1 ጅምር ከብል ከሎ ኣምላኽ ብዙሕ ነቦታትና ብብዙሕ መንገዲ ተዛሪብዎም ነይሩ። ኣብ መወዳእታ ግን ናይ መወዳእታ ናይ ኣምላኽ ዘረባስ ባዕሉ ወዱ እዩ። ሕጂ ወዱ ዝተዛረቦ ኣብዛ ምድሪ ከገልግል ከሎ ዝተዛረቦ 3 ዓመትን ፈረቓን ዘረባ ጥራይ ኣይኮነን ማለቱ። ምምጽኡ ባዕሉ፣ ልደት፣ መስቀል ባዕሉ፣ ትንሳኤ ባዕሉ፣ እቲ ኩሉ ወዱ ዝገበሮ ዘበለ ኩሉ ሲ ፋይናል ዘረባ እዩ። ነቢያት ቀደም ዝተወሰነ ነገር ይግለጸሎም እሞ ዝተወሰነ ነገር ይዛረቡ ነይሮም። ጭላፍ ይፈልጡ እሞ ይዛረቡ። ሕጂ ግን ካብ ነቢያት ዝበልጽ ባዕሉ ወዱ ኢየሱስ ክርስቶስ ሲ ኣብዚ መወዳእታ ዘመን ንዘለና ተዛሪቡና። ክብሪ ንኣምላኽና ይኹን። ስለዚ ካብ ነቢያት ይበልጽ ኢሉ፣ ውርድ ኢሉ ድማ ካብ መላእኽቲ እውን ድበልጽ ኢልዎ። ሕጂ ሳልሳይ ድማ ምዕራፍ 3 ካብ ሙሴ ድማ ዝበልጽ እዩ። መቸም ኣርጊመንት ክትሰርዑ ከለኹም ከማና እንተዝኸውን ካብ መላእኽቲ ይበልጽ እዩ ምስ በልካዮስ ብድሕሪኡ ተወዲኡ ነይሩ ምኾነ ነይሩ። ግን ንሳቶም ንሙሴ ኣዝዮም ኣግዚፎም ስለ ዝርእይዎ ዝነበሩ ካብ መላእኽቲ ይበልጽ እዩ ዝበሎም ድማ ዳሕራይ ድማ ካብ ሙሴ እውን ዝበልጽ እዩ። ሕጂ እዛ ክፍሊ እዚኣ ብራብዓይ ደረጃ ድማ ካብ ኢያሱ እውን ይበልጽ እዩ ዝብሎ ዘረባ መዛዘሚ ጥቕሲ እያ። ምዕራፍ 4 ቁጽሪ 12ን 13 ካብ ኢያሱ ይበልጽ እዩ ዝብል ዛዚሙ፣ ቁጽሪ 14 ክትበጽሑ ከለኹም ድማ ካብቶም ካህናት እውን ካብ በዓል ኣሮን ዝበለጸ ሊቀ ካህን እዩ ዝብል ናብኡ እዩ ዝኸይድ። ልክዕ ካብኡ ዘሎ ድማ ነዊሕ ክፍሊ እዩ። እቲ ናይ መቅደስ ኣገልግሎት ኮነ እቲ ቀዳማይ ኪዳን ኣብ መቅደስ ዝግበሩ ዝነበሩ ኩሉ ስርዓትን ዝፍጽምዎ ዝነበሩ ነገራትን ብዝርዝር ዝዛረበሉ እዩ። ነዚ ግን ቅድሚ ምእታዉ ብዛዕባ እዚ ካብ ኢያሱ ዝበልጽ እዩ ክብል ከሎስ ናይ መወዳእታ ዘረቡስ ናብ ቃል ኣምላኽ እዩ ኣምጺኡ። ሕጂ እዚ ካብ ነቢያት ይበልጽ፣ ካብ መላእኽቲ ይበልጽ፣ ካብ ሙሴ ይበልጽ፣ ካብ ኢያሱ ይበልጽ ክብል ከሎ ምብላጹ ኢየሱስ ክርስቶስ እናወዳደረ የርኢ። ናብቲ ዝሓሸ ዝበለጸ ቀሪብና ኣለና፣ መጺና ኣለና ይብል። ውሽጡ ድማ እንተሪኢኹሞ ድማ ኤግዞርት ይገብር፣ የጠንቅቕ፣ የነቃቅሕ፣ ብዙሕ ዝብሎ ዘረባ ድማ ኣለዎ። ሕጂ ኣብታ ናይ ኢያሱ ዝዛረቦ እቲ ክፍሊ እንተሪኢኹሞ እንታይ ዝብል መስለኩም? ናብ እረፍቱ እተዉ እዩ። ኢያሱ እታ መሪሁ ዘእተዎም ከነኣን ንሳ ነቲ ዘለዓለማዊ እረፍቲ መወከሊ ገይሩ ናብዚ እረፍቲ እዚ ምእታው ብዛዕባኡ እዩ ዝዛረብ። ግን ብዛዕባ እዚ እረፍቲ እዚ እንዳተዛረበ እዚኦም ሰባት ናብዚ እረፍቲ እዚ ኣይኣተውን። ስለዚ ንሳቶም ኣብ ቃዴስ ኣብቲ በረኻ ናብዚ እረፍቲ እዚ ከይኣተው ጠፍኡ። ብፍላይ ድማ እዛ ክፍሊ እዚኣ መዝሙር 95 እንተሪኢኹማ ናቱ እውን ኣብታ መዝሙር 95 መወዳእታ ዘሎ እቲ እግዚኣብሔር ዝተዛረቦም ነዞም ደቂ እስራኤል ንኡ ደጊሙ የምጽኦ እዩ ኣብዚ ክፍሊ እዚ። ናብ እረፍትስ ክመጹ ኣይከኣሉን፣ ናብ እረፍትስ ክኣትዉ ኣይከኣሉን ይብል። መቸም ክርስትና ከምዚ መጽሓፍ ቅዱስ እንተሪኢኹሞስ ሚዛኑ እንተዘይሒዝካ ሰምታይምስ ፓራዶክስ ኣለዎ። በቲ ሓደ ወገን ናብ እረፍቱ እተው ይብል፣ ቁጽሪ 11 ድማ እንተሪኢኹሞስ ናብ እረፍቱ ንምእታው ድማ ተጋደሉ ይብል። እረፉ እንዳበልካስ እንታይ እዩ ምግዳል? ሕጂ እረፍቲ እናጸውዐስ ድማ ተጋደሉ ይብል። ሕጂ ክርስትና ወይ ድማ ናይ ኣምላኽ ኣጀንዳ ካብ መሰረቱ ካብ መጀመሪኡ ንሰብ ናብ እረፍቲ ኣምላኽ ምእታው። ኣብኡ እንተዛሪብዎ ኣሎ፣ ጎይታ ባዕሉ ኣምላኽ ባዕሉስ ሽዱሽተ መዓልቲ ሰሪሑስ በታ ሻብዐይቲ መዓልቲ ኣሪፉ ኣሎ ኢሉ። ኣምላኽ በተን ሽዱሽተ መዓልታት ንሰብ ዘድልዮ ዘበለ ኩሉ ፈጢሩ ምስ ወደአ፣ ሻድሸይቲ መዓልቲ ናይ መወዳእታ ዝፈጠሮ ንሰብ እዩ። ንሰብ ድማ ምስ ፈጠሮስ ሻብዐይቲ መዓልቲ እረፍቲ እያ ኮይና። ስለዚ ንሰብ ፍጥር ኣቢሉስ ናብ ምንታይ እዩ የእትይዎ ማለት እዩ? ናብ እረፍቲ እዩ የእትይዎ። ክርስትና ናብ እረፍቱ ምእታው እዩ። ንሕና እውን ሕጂ ንበሃል ዘለና ናብዚ እረፍቲ እዚ እተው እዩ። ኩሉ ሃይማኖት፣ ኣነ ክሳዕ ዝፈልጥ ሕማቅ ግበር ኢሉ ዝምህር ሃይማኖት ደሎ ኣይመስለኒ። ኩሉ ሃይማኖት ሲ ጽቡቅ ግበር እዩ። Do good፣ ገለ ጽቡቕን ክትረክብ፣ ሪዋርዱን ክትረክብ እዩ። ክርስትናና ዝፈልዮ ግን ጽቡቅ ግበር ደይኮነስ ተገይሩልካ እዩ። It is done። ንስኻ ሕጂ ተቐበል፣ ናብዚ እረፍቲ እዚ እቶ ዝብል ጻውዒት እዩ። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ኣምላኽ ብክርስቶስ ኢየሱስ ንምድሓንና ምስኡ ክንተዓረቕ መታን ዘድልየና ዘበለ ኩሉስ ኣብ መስቀል ወዲእዎ። ኢየሱስ ካብ መስቀል ካብ ተዛረበን ሸውዓተ ዘረባታት ሓንቲ ሲ ተፈጸመ። ኣብ መወዳእታስ እንታይ ኢሉ? ተፈጸመ። ንኣይን ንኣኻትኩምን ንምድሓን ደልየና ዘበለ ኩሉ ሲ ክርስቶስ ፈጺምዎ እዩ። It is done። ክብሪ ንኣምላኽና ይኹን። ስለዚ ነዚ ዝተፈጸመ ስራሕ ዕረፍትስ ተቐበል። ሕጂ ናይቲ ዘለኣለም ዕረፍቲ ክበሃል ከሎስ ናይ ዘለኣለም ህይወት፣ ብመንፈስ ቅዱስ ዝርከብ ህይወት እሱ ማለት እዩ። ነዚ ህይወት እዚስ ንክትረኽቦስ እምነት እዩ ዘድልየካ፣ ምቕባል ጥራይ ደልየካ። እስኻሲ ትገብሮ ነገር የለን። በቲ ሓደ ግን ድማ ተጋደሉ ይብል ኣሎ። እንታይ ተጋደሉ ድብል ደሎ? ሕጂ ሰምታይምስ ነቲ እምነት ክንርድኦ ከለና እምነት ወይ ምስ ካልእ ነተሓዞ ወይ ምስ ፍካር ገለገለ መስለና እምበር እምነት ህይወት እዩ። እቲ እምነት ንሰብ ኣሚነ ዲ ኣያመንኩን ገለ ክትገልጾ ኣይትኽእልን እንዲኻ፣ ክተሪኦ ግን ትኽእል ኢኻ። ብምንታይ? ብህይወት ኣብኡ ትኸውን፣ ትነብር። እንተ ኣሚንካ ስኻ ናይ ጽድቂ መሳርሒ ኢኻ ትኸውን። እንተ ኣሚንካ ክርስቶስ ኣባኻ ይግለጽ። እንተ ኣሚንካ ክርስቶስ ኣባኻ ይረአ። ስለዚ ብዛዕባ እምነት እዩ ተጋደሉ ድብል። ኣሚንካ ኣለኻ? እወ ኣሚንካ ኣብኡ ንበር። ትማሊ ኣሚንካ ኣለኻ? ሎሚ እውን እመን። ሎሚ እውን ኣብኡ ጽናዕ። ሎሚ እውን ኣብኡ ንበር። እንታይ እዩ ኸድእመን? በዚኣ እዩ ዝዛዝማ ሪኦኹም። እዞም ሰባት እንታይ እዮም ዘይኣመኑ? ነቲ ዝተዋህቦም ተስፋ እዮም ዘይኣመንዎ። ነቲ ናይ እግዚኣብሔር ቃል እዮም ዘይኣመንዎ። እግዚኣብሔር ነተዛረቦም ቃል ካብ ምእማንሲ ዝረኣይዎን ኣብ ዙርያኦም ዘሎን ኣሚኖምሲ ካብ እምነት ወፂኦም። እንታይ ዝብለና ኣብኡ? እቲ ቃልሲ ብእምነት ምስኦም ስለ ዘይሓበረስ እንታይ ኣይገበሮምን? ኣይጠቐሞምን። ስለዚ ንሳቶም ከም መወከሲ ንኣና ክንመሃረሎም መታን ኣምፂኡ ሲ ንኣታትኩም እውን ሕጂ ሲ እቲ ቃል እንታይ ይኹን ማለት እዩ? ብኻልእ ዘረባ ይህበር ኣብ ህይወትኩም፣ እመንዎ። ስለዚ ናብዚ ዕረፍቲ እዚ እተው። ኢየሱስ ክርስቶስ ጎይታ እዩ። እዞም ሰባት ኣብ ክንዲ ናይ ኣምላኽ ቃል፣ ናይ ኣምላኽ ተስፋ ዝኣምኑስ ዝረኣይዎ ይኣምኑ ነይሮም። ክስልይዋ ከይዶም ነታ ምድሪ ሲ እታ ዕረፍቲ ክትህቦም ኣምላኽ ድሃቦም ምድርስ እንታይ ኢሎማ መስለኩም? እዚኣ ወሓጢት እያ። እዚኣ ሰብ ትውህጥ ምድሪ እያ። ኣብዚኣስ ክንነብር ኣይንኽእል ኢና። ኣምላኽ ግና እንታይ ኢልዎም ነይሩ? እዚኣ ናይ ዕረፍትኹም ምድሪ እያ። ኣብዚኣ እተው፣ ስኻትኩም ዘይሰራሕኩሞ ምንም ዘይገበርኩምሉ ሲ ቤት ከተማስ ኣብ ኣዳልየልኩም ኣለኹ እያ ነይራ። ኣይኣመኑን። ንድሕሪት ድማ ወፂኦም ኣብ ቃዴስ ኣብቲ ምድረ በዳ ድማ ጠፊኦም። እጂ ከምኡ ኢሉ ተዛሪቡ እምበኣርሲ ነቲ ቃል እመኑ ክብል በታ ሎሚ ዘንበብናያ ጥቕሲ ቁጥሪ 13 እውን ምሳተ ተታሒዛ ትቕፅል እያ። ብኣ ይዛዝማ ማለት እዩ። ሕራይ ናብቲ ሕጂ ተንድበልኩኹም ክልተ ሓሳባት ብውሽጠን ድማ ሰለስተ ነጥብታት ናብኣ ብቐጥታ ክኣቱ ቅልጥፍ ክብል እየ። ሰዓቡኒ። ቃል ኣምላኽ እንታይ እዩ? ኣብዚ ክፍሊ እዚ ክነግረና ከሎ ብዛዕባ ቃል ኣምላኽ ይነግረና እንታይ ከም ዝኾነ። ኣምላኽ ኢሉና ቀዳማይ ሕያው እዩ። ኢየሱስ ጎይታ እዩ። እዚ ዝሓዝናዮ ኣብ ኢድና ዝኣተወ ቃልሲ ሕያው እዩ። ክብርና ኣምላኽና ይኹን። ተራ ጽሑፍ ኣይኮነን፣ ዝሞተ ኣይኮነን፣ ሕያው እዩ። ኣብ ህይወትካ ኣትዩ ሲ ምስ ኣንበብካዮ፣ ምስ ተቐበልካዮ ሲ ህይወት ኣትዩ ህይወት ሒዙ ዝኣቱ፣ ህይወት ዝህበካ። ክብርና ኣምላኽና ይኹን። ዳግም ክንውለድ ዝገበረና እዚ ቃል ዶ ኣይኮነን? እንታይ ኢሉ ቀዳማይ ጴጥሮስ ምዕራፍ 2:23? ብህያውን ንዘለኣለም ብዝነብር ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን፣ ከም ብሓድሽ ተወለድኩም። ዝወለደና ከም ብሓድሽ ተወለድናሉ ህይወት ዝረኸብናሉስ ቃል እዩ። እዚ ቃል እዚ እንታይ እዩ እምበኣር? ህያው እዩ ይብለና። ኢየሱስ ጎይታ እዩ። ዘርኢ መሲልዎ ኣሎ ጎይታና ኢየሱስ ክርስቶስን። ዘራኢ ክዘርእ ወፀ ኢሉስ ኣብ ኣርባዕተ ቦታታት ዝተዘርአ ነጊሩና። እቲ ዘርኢ ቃል ኣምላኽ ምዃኑ ድማ ዳህራይ ከብርሆ ክገልጾ ከሎ ነጊሩና ኣሎ። ከም ዘርኢ ይምሰል። ዘርኢ ክትሪኦ ከለኻ ህይወት ደይብሉ ስኢሉ ጸጸር ነገር እውን ክመስለካ ይኽእል እዩ። ኣብቲ ውሽጢ ዘርኢ ግን እንታይ ኣሎ? ህይወት ኣሎ። እቲ ዘርኢ ሲ ኣትዩስ ገለ ድማ ህይወት ስለ ዘለዎስ ሓደ ነገር ሲ የምጽእ። ዳይናሚክ እዩ። ሶ ኢሉ ስታቲክ ዝኾነ ነገር ሲ ኣይኮነን። እዚ ቃል እዚ እምበኣር የሕዋተይ ክነንብቦ ከለና ከይርድኣና ይኽእል እዩ። ገለ ነገር ከም ዝኣትወና ከይነስተብህሎ ንኽእል ኢና። ክንሰምዕ ከለና ናይ እግዚኣብሔር ቃልሲ ገለ ነገር ይኣቱ ከም ዘሎስ ከይነስተብህሎ ንኽእል ኢና። ግን I can assure you እዚ ቃል እዚ ህያው ስለ ዝኾነ ንዘንበቦ ኣብቲ ዘለዎ ቦታ ኣይሃድጎን እዩ። ክብርና ኣምላኽና ይኹን። ህያው እዩ ቃል ኣምላኽ። ህያው እዩ። እንታይ ይገብር? ይልውጥ። ህያው እዩ። ነፍሲ ወከፍናስ ተለዊጥና ናብ ኣምላኽ ዝመጻናስ እዚ ህያው ቃል ረኺቡና እዩ። ህያው እዚ ቃል እዚ እንታይ ይገብር? የጸናንዕ። ኣብ ውሽጢ ልብኻ ይኣቱ፣ ምጽንናዕ ይህበካ። ሰብ ተሰሎንቄ ጎይታና የሱስ ክርስቶስ ኣብ ህይወት ዘመኖም ዝመጽእ እዩ ዝመስሎም ነይሩ። እቲ ጎይታ ክዛረብ ክምህር ከሎስ ምምጻእ ናይ ጎይታ እውን ኢሚነንት፣ ኣብ ኣፍ ደገ ከም ዘሎ እንዳገበረ ስለ ዝምህርሲ ኣብ ህይወት ዘመኖም ዝመጽእ እዩ ዝመስሎም ነይሩ። ዳሕራይ ግና ገለ ሰባት ካብ ማእኸሎም ክሞቱ ምስ ጀመሩ፣ ገለ ሰባት ካብ ማእኸሎምሲ ክሓልፉ ምስ ጀመሩስ ዳሕራይ ሕቶ ኮይንዎ። ጳውሎስ ብዛዕባ ዳግም ምጽኣት ናይ ጎይታና የሱስ ክርስቶስ ነጊርዎም፣ እዞም ደቂሶም ዘለዉንሲ ዝጠፍኡ ኣይምሰልኩም፣ ከማንሲ ኣይንቕድሞምን ኢና የሱስ ክመጽእ ከሎ ኢሉ ነጊርዎምሲ ኣብ መወዳእታ ምዕራፍ 4 ቁጽሪ 18ስ እንታይ ኢልዎም? በዘን ቃላት እዚአን ንሓድሕድኩም እንታይ ግበሩ? ተጸናንዑ። እዚ ቃል እዚስ ኣብ ውሽጥኻ ኣትዩስ ምጽንናዕ ዝህብ እዩ። ምንታይ ስለ ዝኾነ እዩ? ህያው ስለ ዝኾነ። ክብሪ ንኣምላኽና ይኹን። እዚ ቃል እዚ ይልውጥ ንሰብ። ዝሓለፈ መዝሙር 19 ቁሩብ ጠቒሰልኩም ነይረ። ካብ ቁጽሪ 1 ክሳብ 6 ብዛዕባ ፍጥረት ነጊሩ፣ ፍጥረት ንኣምላኽ ከመይ ከም ዝገለጸ፣ ግን ብዝሓሸን ብዝበለጸን መንገዲ ኣምላኽ ገዛእ ርእሱ ዝገለጸሉ ቃሉ ምዃኑ ክነግረና ከሎ ካብ ቁጽሪ 7፣ ቁጽሪ 7ን 8ን ኣርባዕተ ነገራት ይነግረና እዩ። ቃል እግዚኣብሔር ዝገብሮ እንታይ ኢሉና መስለኩም? ሕጊ እግዚኣብሔር ፍጹም እዩ፣ ንነፍሲ ይመልሳ። ህያው ስለ ዝኾነ እዚ ቃል እዚ ናብ ህይወት የምጽኣካ፣ ንነፍሲ ይመልስ። ምስክር እግዚኣብሔር እሙን እዩ፣ ንገርሂ የጥብቦ። ስርዓት እግዚኣብሔር ቅኑዕ እዩ፣ ንልቢ የሐጉሶ። ትእዛዝ እግዚኣብሔር ንጹህ እዩ፣ ነዒንቲ የብርህ። የሕዋተይ፣ ቃሉ ክነንብብ ከለና ቃሉ ሓይሊ ኣለዎ፣ ሓጎስ ኣለዎ። ህያው ስለ ዝኾነ ኣብ ህይወትካ ኣትዩሲ ገለ ነገርሲ ናይ ምግባር ናይ ምፍጣርሲ ሓይሊ ኣለዎ። ከምኡ ኣይትኾኑ? ብዙ ግዜ ኢለኩም እኸውን። ገዛእ ርእሰይ ኣብ ቤተይ መጽሓፍ ቅዱስ እንዳጽናዕኹሲ እዚ ስርዓት እግዚኣብሔር ቅኑዕ እዩ፣ ንልቢ የሐጉሶ ዝብልሲ ንልብኻስ ሕጉስ የብለካ። የዒንትኻ ምስ በርሐሲ ዓለም ኩሉሲ ኣብ ትሕቴኻ ከም ዝገዛእካ፣ ምንም ነገር ዋላ እንተጠፍኣካ ተጎደለካሲ ልዕሊ ኩሉ በቃ በቲ ግዜ እቲሲ እትኾኖስ ዋላ ኢነርጂ ኣለካ። በቃ ገለ ነገር ኣነ ኣብ ወንበር ወፂአ ይፈልጥ፣ ኣፋፅየ ይፈልጥ፣ ኢለ ይፈልጥ። ቃሉ ጀስት በሪሁለይ። ቃል እግዚኣብሔር ምስ በርሃልካ፣ ቃል እግዚኣብሔር ብርሃን ናይ ኣምላኽሲ ኣብ ህይወትካ ናይ ቃሉ ምስ ረኸበካሲ ዝኾኖ ነገር ኣለዎ። ኢየሱስ ጎይታ እዩ። እዚ ቃል እዚ ህያው እዩ። ክብሪ ንኣምላኽና ይኹን። ህያው ቃል እዩ ተዋሂቡና። ካልኣይ ድማ እንታይ ይብሎ መስለኩም? ዘስልጥ ኢሉ። ኣክቲቭ እዩ። እዚ ቃል እዚ ኣክቲቭ እዩ፣ የስልጥ እዩ። ነገር ኩሉ ብምንታይ ድዩ ተፈጢሩ? ዘፍጥረት ምዕራፍ 1 ብቃሉ። ሎሚ እውን ድማ እዚ ቃል እዚ ሲ ናይ ምፍጣር ዓቕሚ ኣለዎ፣ ናይ ምፍጣር ሓይሊ ኣለዎ። ኣብ ህይወት ኣብ ኩነታትካ ሲ ንቃሉ ኢኻ ትኣምን። ቃሉ ሎሚ እውን ይሰርሕ እዩ፣ ሎሚ እውን የስልጥ እዩ። ክብሪ ንኣምላኽና ይኹን። ኣብርሃም ነዚኣ እኮ እዩ ኣሚኑ። ብጣዕሚ ድፈትዋ ጥቕሲ ኣላ። ሮሜ ምዕራፍ 4 ቁጽሪ 17። ኣብርሃም ብዛዕባ ኣምላኽ ዝተረድኦ ነገር ትዝክሩ እንድሕር ኮይንኩም፣ 25 ዓመታት ተስፋ እናተዋህቦ እናተዋህቦ፣ እቲ ቃል ይመጽእ እናተዋህቦ እናተዋህበ ውላድ ዝበሃል የለን። ግን ኣብርሃም እንታይ ኣሚኑ መስለኩም? ኣብርሃም ንኣምላኽሲ ነቲ ዘየለ ከም ህልው ገይሩስ ዝጽውዕ ኣምላኽ ምዃኑ ተረዲእዎ። ክብሪ ንኣምላኽና ይኹን። ነቲ ዘየለ ዘፍጥረት ምዕራፍ 1ሲ ናብ ህልው ኣምጺእዎ ኣምላኽ። ኢየሱስ ጎይታ እዩ። ስለዚ እዚ ቃል እዚ ዘስልጥ እዩ፣ ኣክቲቭ እዩ። ሎሚ እውን ኣይደኸመን። ኩሉ ብቃሉ እዩ ተፈጢሩ፣ ሕጂ እውን ድማ ኣብ ቃሉ እዩ ተጸይሩ ዘሎ። እዚ ቃል እዚ ኣክቲቭ እዩ፣ የስልጥ እዩ። ክብሪ ንኣምላኽና ይኹን። ኢሳይያስ 55 ቁጽሪ 11 ድማ እቲ ካብ ኣፈይ ዝወፅእ ቃለ ኢልዎ ምሽ? ከምኡ ክኸውን እዩ፣ ነቲ ዝደልዮ ከስልጥ ኣብቲ ኣነ ዝልእኾ ከቕንእ እዩ እምበር ብኸንቱ ናባይ ኣይክምለስ። ፓወርፉል እኮ እዩ። ማይሲ ካብ ሰማይ ናብ ምድሪ ክመጽእ ኩላህና ድርዳኣና ነገር እዩ። ከምኡ መጺኡስ ከም ዘብቁል፣ ህይወት ከም ዝህብ፣ ልክ ከምኡ ድማ እቲ ካብ ኣፈይ ዝወፅእ ቃል ከየስለጠ ብከንቱሲ ናባይ ኣይምለስን እዩ። ክብሪ ንኣምላኽና ይኹን። ቃል እግዚኣብሔር የስልጥ በሉባ። ቃል እግዚኣብሔር የስልጥ። ክብሪ ንኣምላኽና ይኹን። ህያው እዩ፣ የስልጥ ድማ እዩ። ሳልሳይ ድማ፣ ሳልሳይ እንታይ ኢልዎ? በሊሕ እዩ ኢልዎ። ካብ ክልተ ዝኣፉ ሰይፊ ሲ ዝበልህ እዩ። እዚ ቃል ካብ ክልተ ዝኣፉ ሰይፊ፣ ሕጂ በቲ ዝተጻሕፈሉ ዘመን፣ በቲ ዝተጻሕፈሉ ግዜ እቲ ዝዓበየ መግለጺ ናይ ኣጽዋር ሲ ሰይፊ ነይሩ። ስለዚ ካብ ክልተ ዝኣፉ ሰይፊ ድማ ዝበልሕ፣ ሮማውያን ድማ ከምኡ ገይሮም ነይሮም። በዚ ከይድ ከሎ ዝቆርጽ፣ በዚ እውን ዝቆርጽ፣ ብኡ ድማ መሲሉ ኣምጺኡ ሲ በሊሑ ኢልዎ። ዕብራውያን ድማ ብዙሕ ናይ ብሉይ ኪዳን ነገር እናተወከሰ ዝጽሕፍ እዩ። ብኻልእ ኣዘራርባ ድማ፣ ብኻልእ መንገዲ ድማ እንታይ እዩ ዝብል ዘሎ መስለኩም? ከምቲ ንሳቶም ይፈልጡ እዮም። ኣብ ቤተ መቕደስ ክኸዱ ከለውስ ካህን ኣብ ኢዱ ካራ እዩ ሒዙ ዝጸንሖ። የምጽኡ መስዋዕቶም ይቆራርጽ። ቆራሪጹ ድማስ በብቲ ክስታዩ ገይሩስ ንመስዋዕቲ የቕርብ። ከምቲ ካህን ቀደም መስዋዕቲ ዝቆራርጸሉ ካራ ዘሎ፣ ኣነን ንስኻትኩምን ድማ ካህናት ናይ ሓድሽ ኪዳንሲ እዚ ካራ ዘለና ኢየሱስ ጎይታ እዩ። እዚ ካራ ዘለና ንጸላኢና ዝቆራርጽ፣ ክብሪ ንኣምላኽና ይኹን። ነቲ ካብ ኣምላኽ ዘይኮነ ዝጠብቀና ዘበለ ኩሉ ክቆርጽ ዝኽእልሲ ሓይሊ ዘለዎ ናይ እግዚኣብሔር ቃል ተዋሂብና ኢና። ኢየሱስ ክርስቶስ ጎይታ እዩ። እዚ ቃል እዚ ተዋሂብና ልቢ ሰንጢቑ ደኣቱ። ግብረ ሃዋርያት 2:37 ትዝክሩ ኢኹም። ጴጥሮስ ክሰብክ ከሎሲ ንልባቶምሲ እንታይ ገበር? ልባቶምሲ ተወግአ። እዚ ቃል እዚስ ኣትዩ ልቢ እንታይ ይገብር? ይወግእ። ኢየሱስ ጎይታ እዩ። ቃል እግዚኣብሔር ከም ሰይፊ ኣብ ኤፌሶን 6:17፣ ኣብ ራእይ 1 ሰለስተ ኣርባዕተ ግዜ ከም ሰይፊ ገይሩስ ተመሲሉልና ኣሎ። ስለዚ እዚ ቃል እዚ በሊሕ እዩ ኢሉና። ሕያው እዩ፣ ዘስልጥ እዩ፣ በሊሕ፣ ካብ ክልተ ዝኣፉ ሰይፊ ዝበልህ ኢልዎ። እታ ካልኣይቲ ነጥበይ ክሰግር። እታ ካልኣይቲ ድማ ቃል እግዚኣብሔር እንታይ እዩ ዝገብር? ኣብዚአን እውን ሰለስተ ነገራት ተዛሪቡ ኣሎ። ቅልጥፍ ቅልጥፍ ኢልና ክንሪኦ። ቀዳማይ ይፈላሊ ኢልዎ። ይፈላሊ። ሕጂ ይፈላሊ ክብል ከሎ መንፈስን ነፍስን፣ መፈላለዪ ኣካላት ኣንጎ፣ ከምዚ ከቢድ ክፈላለ ዘይክእል ዝመስለና ነገር ሲ ንኡ ኣምፂኡ ከም ምሳሌ ክፈላለ ዝኽእል እዩ። ሕጂ መንፈስን ነፍስን ማለት ናይ ሰብ ናይ ውሽጢ ኣካል ማለት እዩ። ሰብ መንፈስ፣ ነፍሲ፣ ስጋ፣ ምሽ? እዚ ስጋ ንሪኦ እዩ። እቲ መንፈስን ነፍስን ግን ናይ ውሽጥና እዩ፣ ረቂቅ እዩ። ከማን ሰምታይምስ እውን ኣብ መጽሓፍ ቅዱስ ኢንተርቸንጀብል ይኸውን ክልቲኡ ቃላት። መንፈስን ነፍስን ከመይ ጌርካ ትፈልዮ እትብሎ ንዓና ድኸብደና ሲ ቃሉስ ንመንፈስን ነፍስን ሲ እንታይ ይገብር ኢልዎ? ይፈሊ። ነቲ ኣንጉ፣ ነቲ ጅማውቲ ክትፈላልዮስ ድኸብድ ድመስል ነገር ሲ ቃል እግዚኣብሔር ሲ እንታይ ይገብሮ? ይፈልዮ። እምነት ካብ ቃሉ ኢና ንረክብ። ብእምነት እንተ ዘየለና እውን ገዛእ ርእስናስ ብምንታይ ትፍተሽ ኢልኩምኒ? በቲ ቃል። ኣበይ ደው ኢልካ ኣለኻስ ፈላልዩ የርእየካ እዩ ቃል እግዚኣብሔር። ኣብ ማርቆስ ምዕራፍ 10 ሓደ መንእሰይ፣ ሃብታም መንእሰይ ሲ እንዳጎየ ናብ ጎይታ መፅዩ። ናይ ዘለኣለም ህይወት ክረክብ ሲ እንታይ ክገብር ኢልዎ። ተንበርኪኹ ድማ ኣቲትዎ። ጎይታ ድማስ እቲ ሕጊ ምስ ነገሮስ፣ እዚ ደኣ ካብ ንእስነተይ ጀሚረስ እንታይ ገብሮ እየ? ገብሮ እየ፣ ካብ ንእስነተይ ጀሚሩስ ገብሮ እየ። ግን ኣበይ ከም ዘሎ ዳሕራይ ክትሪኦ ከለኹም ሲ ንኹሉ ንብረትካ ሸጥካስ ንድኻታት ሃብ፣ ሽዑ ሰኣበኒ ኢልዎ። እዚ ሰብኣይ እዚ ኣብ ሃይማኖት እምበር ኣብ ፍቕሪ ናይ ኣምላኽን እምነት የለን። ቀዳማይ ፍቕሩስ እንታይ ምዃኑ እቲ ቃል ነጊርዎ። ሃብታም ስለ ዝኾነስ እናሓዘነ ኸደ ይብለኩም። እዚ ኩሉ ካብ ንእስነተይ ገይረዮ ሲ ሽፋን እዩ። ናይ ዘለኣለም ህይወት ደሊኻ ካብ ንእስነትካ ትደልዮ እንድሕር ኮንካስ፣ እሞ እዚ ሸጥካ ሰዓበኒ ክብሎ ከሎስ፣ ፍቕሩ ኣምላኽ ተዝኸውን ቀዳማይ ሲ ኩሉ ሓዲጉስ ምመጸ ነይሩ። ካልኦት እኮ ኩሉ ሓዲጎም እዮም ስኢቦም። እዚ ግን እቲ ቃል እንታይ ክብለኩም ደልየስ፣ ኣበይ ከም ዘሎስ ኣርእዩ ፈልዩስ የርእየካ ቃል። እዚ ቃል እዚ እምበኣርሲ እንታይ ኢሉና ኣሎ? ይፈላሊ። ካልኣይቲ ድማ እንታይ ኢሉና መስለኩም? ዝሰጥም ድማ እዩ። ናብ ውሽጢ ይኣቱ። ናብቲ ናይ ውሽጢ ነገር እዩ እናጠቐሰ፣ መንፈስ፣ ነፍሲ፣ ኣንጉዕ። ናብ ውሽጢ ሰጢሙ ዝኣቱ እዩ። ዝተሃብአ ዝመስል ነገራት ንሱ የውፅኦ። ንገዛእ ርእስና እውን ዘይፈለጥናዮ ልቢ ምሽ ኣይትፍለጥን እያ ባዕሉ። ሰብ እውን ሲ ንልቡስ ክፈልጣስ ኣይክእልን እዩ። ንቃሉ ግን ሓቦ። ኣብ ትሕቲ ቃሉ ግን ምጻእ እስኪ። እቲ ቃል ግን እንታይ ይገብረና መስለኩም? ፈልዩ ጽቡቅ ገይሩ ኣበይ ከም ዘለና ሲ የርኢ። ዳዊት ንኦርያ ቀቲሉ ኣቕቲሉ ንባሴባ ሒዙ ላይፍ ኖርማል በቃ ክቕፅል ምስ ዝበለሲ ናታን መፅዩ ኣርእይዎ። ሓደ ምስላ ነጊሩ ከህፅርዎ ስለ ትፈልጥዎ እዚ ከምዚ ዝኣመሰለ ሰብኣይ እዚ እዚ ወዲ ምዉት እዩ ክቀትሎ እየ ገለገለ ኢልዎ። እስኻ ኢኻ ኢሉ ንልቡ ኣርእይዎ። መን ምዃኑ እሱ ኣርእይዎ። ቃል እግዚኣብሔር ሲ ንውሽጥኻስ የርእየካ ይሰጥም። ማንም ክበጽሖ ደይክእል ሲ ይኣቱ። ብትሪ ልቢ ድዩ ወይስ ብምድንጋር ድዩ ዝተተሓዘ ነገርና ሲ ፈልዩ እሱ ይኣቱ እዩ። ክኣቱ ሓይሊ ኣለዎ ኣምላኽና ይኹን። ድማ ምስ ተጎዳእና እቲ ናይ ውሽጢ ነገርና ገለ ምስ ኮንና ምስ ሓዘንና ሰብ ክበጽሖ ደይክእል ቃል እግዚኣብሔር ይበጽሕ። ኣብቲ ውሽጢ ኣትዩስ ይዝንነና፣ ኣብቲ ውሽጢ ኣትዩስ ይፍውሰና። መዝሙር 147 ቁጽሪ 3ስ ነቶም ልቦም እተሰብረ ይፍውስ፣ ኣቑሳሎም ድማ እንታይ ይገብር? ይዘንን። እቲ ውሽጢ ኣትዩ ቃል እግዚኣብሔር ይፍውሰካ። ኣብቲ ውሽጢ ኣትዩስ ይዝንነካ፣ ሰብ ክበጽሖ ደይክእል። ስለዚዩ እንታይ ዝብሎ? ይሰጥም። ነቲ እንገብሮስ ብምንታይ ሞቲቭ ንገብሮ? ሓቀናና እንታይ እዩ ሲ ቃል እግዚኣብሔር ጽቡቅ ገይሩ ይፈልዩ የርእየካ። ዋይኻ ትኸውን ኣብቲ ምህላንሲ እንታይ ይገብር ኢልዎ? ይፈርድ። ኣብቲ ውሽጢ ይኣቱ። ክብሪ ንኣምላኽና ይኹን። በዚኣ ክዛዝም። ሳልሳይ ድማ ዝፈርድ እዩ ኢልዎ። ዝፈርድ እዩ። ሕጂ ቃል እግዚኣብሔር እምነት የምጽኣልካ ክትቅበሎ ከለኻ ማለት እዩ። ክትነጽጎ ከለኻ ኸ ባዕሉ እቲ ቃል እኮ እዩ ዝፈርደካ። ንሰብ ከድኩም ወንጌል ምስ ነገርኩሞ ክልተ ነገር እኮ እዩ ክኸውን። ተተቐቢልዎ ተኣሚንዎ ህይወት ክረክብ እዩ። ተዘይ ተቐቢልዎ ነጺግዎ ድማ ሲ እቲ ዝተዘርበ ቃል እሱ እዩ ክፈርዶ። እቲ ቃል ባዕሉ ሲ እንታይ እዩ? ይፈርድ። ኣቦስ ንወዱ ምፍራድ ሂቡ። ወዱ ድማ ክዛረብ ከሎስ መን እዩ ዝፈርድ ኢሉ? እቲ ዝተዛረብክዎ ቃል፣ እቲ ቃለ እዩ ዝፈርድ ኢሉ። ዮሃንስ ምዕራፍ 3:44 ኣነስ እቲ ዝለኣኸኒ ኣቦ ደኣ እንታይ ከም ዝብልን ዝዛረብን ትእዛዝ ሂቡኒ እምበር ካብ ርእሰይ ኣይዛረብን እየ። እታ ትእዛዝ ናይ ዘለኣለም ህይወት ምዃና እፈልጥ ኣለኹ። በኣርሲ እቲ ኣነ ዝዛረቦ ከምቲ ኣቦ ዝነገረኒ ከምኡ እየ ዝዛረብ ዘለኹ። ነቲ ዝእንቀፍ ንዘረባይ ዘይቅበሎ ኸኣ ዝፈርዶ ኣሎ። እዚ ኣነ ዝዛረቦ ዘለኹ ቃል ንሱ በታ ዳሕረይቲ መዓልቲ ክፈርዶ እዩ። እሱ ባዕሉ እቲ ቃል እዩ እንታይ ዝገብሮ? ዝፈርዶ። ስለዚ ቃል እግዚኣብሔር እንታይ ምዃኑ ነጊሩና፣ ህያው ኢሉና፣ ዘስልጥ እዩ፣ ኣክቲቭ ኢሉና። ዳሕራይ ድማ በሊሕ እዩ፣ ካብ ክልተ ዝኣፉ ሰይፍሲ ዝበልሕ እዩ ኢሉና። እንታይ ከም ዝገብር ድማ ነጊሩና፣ እዚ ቃል እዚ ኢሉና። እዚ ቃል እዚ ይፈላሊ እዩ። እዚ ቃል እዚ ክፈላለይ ዘይክእል ዝመስለካ ነገር ሲ ይፈላሊ እዩ። ህይወትካ ብዝሃብካዮ መጠን ሲ ቃል እግዚኣብሔር ሲ እናፈላለየ እዩ ዝመጽእ፣ ይፈልየካ። እንቶይ ንጎ ነግሮም ነይረ። ቀደም ኣብ ኢትዮጵያ በዚኣ ክዛዝመልኩም ኣብ ሓደ ጉባኤ ነይረ። ኣብ ጽቡቕ መንገዲ ድማ ኣይነበርኩ። ከቢቦምኒ ዝነበሩ ዝኸዶ ዝነበርኩ ሲ መንገደይ ሲ ጽቡቕ ኣይነበረ። ሓደ ቃል እናተሰብከ እንከሎስ ኣሽሓት ሰባት እዩ ዘሎ ኣብቲ ጉባኤ። ግን እቲ ቃል እናተሰብከ ከሎስ ንቁሩብ ደቃይቕ ሲ ኣዚፍ ኣነ በይነይ ዘለኹ ክሳዕ ዝመስለኒ ሲ ንኣይ ዝዛረበኒ ዘሎ ኣምላኽ ትንቢት ኣይኮነን፣ ናባይ ዘቕንአ መልእኽቲ ኣይኮነን፣ ሲምፕል ስብከት እዩ። ግን ኣብቲ ውሽጢ ስብከት ሲ ንኣይ እቲ ዘለኽዎ መንገዲ መወዳእታይ ካብቲ ዘለኽዎ ክወፅእ ፍጻሜይ ከጸብቕ ከም ዝግብኣኒ ሲ በቃ ንጹር ኮይኑለይ። ሓደ ወዲ ሓደ ግዜ ናብ ቸርች ምምጻእ ጠፊኡ። እንታይ ዳ ኮይንካ ደይ ትመጽእ ኢልዮስ ኣብቲ ቤት ኣምላኽ ምስ መጻኹስ እንዳ ተኾነንኩ ዓይነት ኢሉኒ። እንዳ ተኾነንኩ እኮ ካልእ ዓይነት ናብራ ክነብር ደልዩ ሲ ክመጽእ ከሎ ግን ምስቲ ቃል ይፋጠጥ ኣሎ። ተመጺኻ እሳያ እንታይ ደኣ ናብ ቃሉ ተመጺኻስ እሱ እዩ መንገድኻ ክትቀይር ህይወትካ ክትቀይር ሲ ይነግረካ እዩ። ያዕቆብ እንታይ ኢሉ ኣሎ? መስትያት ኢሉ ኣሎ። ከም መስትያት እዩ። በቃ እቲ ቃል መጺኡ ሲ ከም መስትያት ዘለኻዮ ኩነታት የርእየካ፣ ይነግረካ፣ ፈልዩ የርእየካ። ክብሪ ንኣምላኽና ይኹን። እዚ ቃል እዚ ህያው እዩ። ኢየሱስ ጎይታ እዩ። እዚ ቃል እዚ ዘስልጥ እዩ። እግዚኣብሔር ይባረኽ። እዚ ቃል እዚ በሊሕ፣ ክብሪ ንኣምላኽና ይኹን። እዚ ቃል እዚ ዝፈላሊ፣ እዚ ቃል እዚ ዝሰጥም፣ ኣብ ውሽጥና ዝኣቱ፣ ሰብ ክበጽሖ ደይክእል ድበጽሕ። ድማ ድፈርድ እዩ። ክብሪ ንኣምላኽና ይኹን። ነዚ ቃል እዚ ህይወት ነፍሲ ወከፍና ትገዛእ። እግዚኣብሔር ይባረኽ። እግዚኣብሔር ይመስገን። ርእስና ነናቢልና ንጸሊ ክንዛዝም ኢና። ሃሌሉያ፣ ሃሌሉያ፣ ሃሌሉያ። ቃልህን እወደዋለሁ፣ ሃሌሉያ፣ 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 ሃሌሉያ። ክበር። ሃሌሉያ። እስቲ ለእግዚአብሔር ክብር፣ እልልታ፣ ጭብጨባ ከፍ አድርጉና። እጆች ወደ ልዑል አምላክ ወደ እግዚአብሔር ይዘርጉና እንዘምራለን ለጌታ ክብር። ሃሌሉያ። በመካከላችን ብቻውን ሊከብር የሚገባ እግዚአብሔር አለ። እውነተኛ፣ ታማኝ፣ ትጉ የሆነ እረኛ። ሃሌሉያ። ሲረዳን ብቻውን መርዳት የሚፈልግ፣ ማንንም አጠገቡ የማይፈልግ፣ ለመርዳት ሲያስብ እጁ ብቻ በቂ ነው፣ ቃሉ ብቻ በቂ ነው። አሜን አሜን ነው ወይ? ከፍ ወደ ሰማይ። ብዙ ምርኮ እንዳገኘ ሰው በቃልህ ልቤን ደስ አለው። ብዙ ምርኮ እንዳገኘ ሰው በቃልህ ልቤን ደስ አለው። እጆች አንሱና፣ ብዙ ምርኮ እንዳገኘ ሰው በቃልህ ልቤን ደስ አለው። የሰላሜ ምንጭ አንተ ነህ፣ መተኪያና እኩያ የለህ። የሰላሜ ምንጭ አንተ ነህ፣ መተኪያና እኩያ የለህ። ብዙ ምርኮ እንዳገኘ ሰው፣ እጆች አንሱና፣ በቃልህ መማረክ ነው ለጌታ። እጆችን ከፍ ማድረግ መማረክ ነው። ወደ ሰማይ ከፍ አድርጉና፣ ሃሌሉያ። ምንጭ አንተ ነህ፣ መተኪያና እኩያ የለህ። የሰላሜ ምንጭ አንተ ነህ፣ መተኪያና እኩያ የለህ። ቃልህን ወደዋለሁ፣ ቃልህን ወደዋለሁ፣ ድምፅህን ወደዋለሁ፣ ድምፅህን ወደዋለሁ። ቃልህን፣ ቃልህን ወደዋለሁ፣ ቃልህን ወደዋለሁ፣ ድምፅህን፣ ድምፅህን ወደዋለሁ፣ ድምፅህን ወደዋለሁ። ቃልህን በሎ፣ ቃልህን ወደዋለሁ፣ ቃልህን ወደዋለሁ። ሻዳባጋዳባጋዳ ሻባባባባባባባባስ ሸላባዲጋባጋባጋቦስ። የሌለን ነገር ማኖር የማምጣት አቅም ያለው የእግዚአብሔር ቃል። አዲስ ነገር መፍጠር ቃሉ ኃይል አለው። ሃሌሉያ። የሞተን ነገር የመቀስቀስ ኃይል አለው ቃሉ። ያላረጀ ቃል፣ እስከ ዛሬ ሕያው የሆነ ቃል፣ በአባቶች የተሰበከ ዛሬም የሚሰበክ ቃል፣ በትውልድ መካከል ንጹሕ የሆነ ቃል። ሃሌሉያ። እስቲ ማን ነው ለዚህ ለእግዚአብሔር ክብር ደስ እያለው የሚያጨበጭብ? ለዚህ ለእግዚአብሔር ቃል፣ ሕያው ለሆነ ለሚሠራው ቃል፣ ሃሌሉያ፣ ዘላለማዊ ለሆነ። ብዙ ምርኮ። በቃልህ ብዙ ምርኮ፣ ብዙ ምርኮ እንዳገኘ ሰው በቃልህ ልቤን ደስ አለው። ብዙ ምርኮ፣ ብዙ ምርኮ እንዳገኘ ሰው፣ እሰይ፣ በቃልህ ልቤን ደስ አለው። ብዙ ምርኮ፣ ብዙ ምርኮ እንዳገኘ ሰው በቃልህ ልቤን ደስ አለው። የሰላሜ ምንጭ አንተ ነህ፣ መተኪያና እኩያ የለህ። የደስታዬ ምንጭ አንተ ነህ፣ መተኪያና እኩያ የለህ። የእረፍቴ፣ የእረፍቴ ምንጭ አንተ ነህ፣ መተኪያና እኩያ የለህ። አንድ ላይ ቃልህን፣ ቃልህን እወደዋለሁ፣ ቃልህን እወደዋለሁ፣ ድምፅህን እወደዋለሁ፣ ድምፅህን እወደዋለሁ። ቃልህን በሉታ፣ ቃልህን እወደዋለሁ፣ ቃልህን እወደዋለሁ፣ ድምፅህን፣ ድምፅህን እወደዋለሁ፣ ድምፅህን እወደዋለሁ፣ ቃልህን፣ ቃልህን እወደዋለሁ፣ ቃልህን እወደዋለሁ፣ ድምፅህን፣ ድምፅህን እወደዋለሁ፣ ድምፅህን እወደዋለሁ። ቅዱስ እግዚአብሔር፣ ያለ የነበርከው አንተ እኮ ነህ ለኔ ከለላ የሆንከው። ቅዱስ እግዚአብሔር፣ ቅዱስ እግዚአብሔር፣ ሻባባባባባ፣ ያለ የነበርከው አንተ እኮ ነህ ለኔ ወይ ከለላ የሆንከው። ድምፃችሁን ከፍ አድርጉና ቅዱስ እግዚአብሔር፣ ያለ የነበርከው አንተ እኮ ነህ ለኔ ከለላ የሆንከው። ቅዱስ እግዚአብሔር፣ ቅዱስ እግዚአብሔር፣ ያለ የነበርከው አንተ እኮ ነህ ለኔ አባባ ከለላ የሆንከው። ሌላማ ምን እከፍልሃለሁ? ጭብጨባ ለስምህ እሰዋለሁ እኮ። ሌላማ፣ ሌላማ ምን እሰጥሃለሁ? እልልታ ለስምህ እሰዋለሁ እኮ። ሌላማ፣ ሌላማ ምን እከፍልሃለሁ? ምን ምስጋና ለስምህ እሰዋለሁ። እጆች እነሱና ያለ ልክ ያለ ገደብ ከፍ ከፍ ያልከው፣ በምስጋና የተፈራ የክብር ዘውድ የጫንከው፣ የቃላት መደምደሚያ የዜማ ሁሉ ቅላጼ አይገልጽህም አይበቃህም ከዚህ በላይ ነህ ንጉሴ። ያለ ልክ ያለ ገደብ ከፍ ከፍ ያልከው በምስጋና እልልት ያለው ብቻ። ቃላት መጀመሪያ የዜማ ሁሉ ቅላጼ አይበቃህም አይገልጽህም ከዚህ በላይ ነህ። ያለ ልክ በሉታ፣ ያለ ልክ ያለ ገደብ ከፍ ከፍ ያልከው፣ በምስጋና የተፈራ የክብር ዘውድ የጫንከው፣ የቃላት መደምደሚያ የዜማ ሁሉ ቅላጼ አይበቃህም አይገልጽህም ከዚህ በላይ ነህ ንጉሴ። የለህም መሳይ፣ የለህም መሳይ፣ የለህም መሳይ በምድር በሰማይ። ክብር ያለው ብቻ። የለህም እኩያ። የለህም መሳይ፣ የለህም መሳይ፣ የለህም መሳይ፣ የለህም መሳይ በምድር በሰማይ። የለህም እኩያ፣ የለህም እኩያ፣ የለህም። ሙሉ እልልታ፣ ሙሉ ጭብጨባ ለጌታ። ሃሌሉያ። ቅዱስ እግዚአብሔር ያለ ሁሉ ይዘምር። አንተ እኮ ነህ ለኔ ከለላ የሆንከው። ቅዱስ እግዚአብሔር፣ ቅዱስ እግዚአብሔር ያለ የነበርከው አንተ እኮ ነህ ለኔ ከለላ የሆንከው። ሌላማ ምን እከፍልሃለሁ? ምስጋና ለስምህ እሰዋለሁ። ዝቅ በሉና ሌላማ ምን እከፍልሃለሁ? እልልታ ለስምህ እሰዋለሁ። ሌላማ፣ ሌላማ ምን እከፍልሃለሁ? ጭብጨባ ለስምህ እሰዋለሁ። ሃሌሉያ። እግዚአብሔር ይባረክ። እስቲ ጎናችሁ ያለ ሰው ጨበጥ አድርጉትና የምናመልከው አምላክ እግዚአብሔር በሉት። እንደ ጎረቤት አይደለም፣ እንደ ጓደኛም አይደለም። አስተያየት አይሰጠውም። ትንሽ ብታስተካክላት አይባልም። እግዚአብሔር ይባላል። እግዚአብሔር ትልቅ ነው የሚል ጮኾ አሜን ይበላል። አንድ ሁሌ የማናስተውለው ነገር አለ። አንድ የምንሄድባት ምድር፣ ቀና ብለን የምናየው ሰማይ አንድ ቀን አጉረምርሞ አያውቅም። ውይ አሁን ሰማያዊ መሆን ሰለቸኝ፣ ምን አለ ቢጫ ቢያደርገኝ ብሎ ደብዳቤ አጽፎ እግዚአብሔር ጋር በገብርኤል አማካኝነት የገባ ደብዳቤ የለም። ያኔ ገና ሲፈጥረው ሁን ሲለው እንደሆነ እስከ ዛሬ አለ። አንድ ቀን፣ አንድ ቀን አጉረምርሞ አያውቅም። እኛ ጋር ትንሽ የሆነ ቢያስተካክለው የሚል ባይ ትንሽ ነገር የሆነ ይጠጋገናል። እግዚአብሔር ጋር ደብዳቤ አስገብተን እርሱ የሚያስተካክለው የለም። በንጹህ ቃሉ ፈጥሮታልና ሁል ጊዜ ሰማይና ምድር ለስሙ ምን ያመጣሉ? ክብር ያመጣሉ። ከሰማይና ከምድር በላይ ደግሞ የእኛ ምስጋና ለእግዚአብሔር ምን ነው? የላችሁም ምስጋና? እልልታ የላችሁም? አሜን ነው ወይ? እኛ ጋር ሲመጣ በአንድ ልጁ አማካኝነት ርቀን የነበርነውን ሰዎች እንድንወዳጀው አባት ብለን እንድንጠራው መሃል ላይ ገባ። ልጁ ምን ብሎ የጥሉን ግድግዳ ሰበረና እኛንና እግዚአብሔርን ምን አደረገን ማለት አስታረቀን። ስለዚህ ጎናችሁ ያለ ሰው ጨብጡትና እቅፍ አድርጉትና ታርቀናል በለው። እኔና አንተ ታርቀናል በለው። ከአብ ጋር ታርቀናል በለው። ከእግዚአብሔር ጋር ታርቀናል በለው። ዛሬ እደጅ አይደለሁም ያለሁት በለው። ወደ ውስጥ ገብቻለሁ በለው። ይዞኝ ገብቷል በለው። አስታርቆኛል በለው። ዙፋኑ ስር አለሁ በለው። ወይኔ አንድ ሰው ጮሆ አሜን ይበላ። እኔ እንደው ልማዴ ነው ሳይነጋ መዘመር። እኔ እንደው ልማድ አለኝ ችግር ፊት መዘመር። ስለ አንተ ሲወራ ደስ ደስ ይለኝ ጀመር። ሁሉ ደህና ነው ስል ደህና ሆኖ ቀረ። አስፈሪው ተራራ ሆነ እንዳልነበረ። ድሮም የበላይ ነህ፣ ክብር ነው መገኛህ። እኛ ቤት መተህማ አላሳንስ ወይ። ድሮም የበላይ ነህ፣ ክብር ነው መገኛህ። እኛ ጋር ሲሆን ሲሆን አልቆጥብብ ወይ። የታለ ጭብጨባችሁ ለጌታ? የታለ እልልታው ጭብጨባው ለጌታ? ጭብጨባ እልልታ ብቻ ለጌታ። እኔ እንደው ልማዴ ነው ሳይነጋ መዘመር። እኔ እንደው ልማድ አለኝ ችግር ፊት መዘመር። ስለ አንተ ሲወራ ደስ ደስ ይለኝ ጀመር። ሁሉ ደህና ነው ስል ደህና ሆኖ ቀረ። አስፈሪው ተራራ ሆነ እንዳልነበረ። ድሮም የበላይ ነህ፣ ክብር ነው መገኛህ። እኛ ቤት ሲሆን ሲሆን የታለ ሙሉ ሙሉ ጭብጨባ? ድሮም የበላይ ነህ፣ ክብር ነው መገኛህ። እኛ ቤት ሲሆን ሲሆን የታለ እልልታ ጭብጨባ? ድሮም የበላይ ነህ፣ ክብር ነው መገኛህ። እኛ ቤት ሲሆን ሲሆን እስቲ ከሙዚቃው ጋር እልልታ ጭብጨባ። ጥያቄ ኖሮ ያልተመለሰ መዘመር አልተው ጥቄም አልቀነሰ። ማጠኛውን ስጡኝ የተራዬን ልበል። እኔ ጋ ደርሶ አምልኮ አይቋረጥ። ድሮም የበላይ ነህ፣ ክብር ነው መገኛህ። እኛ ቤት መተህማ አልቀንስ። ወትሮም የበላይ ነህ፣ ክብር ነው መገኛህ። የታለ ጭብጨባችሁ እልልታችሁ ለጌታ? ቢያጨበጭብ እጄ እልል ቢል ምላሴ ስምህን ብትባርክ አምልጫ አልካት ነፍሴ። ሁሉን ቻይነትህ ለእኔ ተገልጦ ነው ምስጋና አምልኮዬ ይገባል ምለው። መገኛዬ ነህ መገኛዬ ላንተ ብቻ ነው አምልኮዬ። ፈጣሪዬ ነህ ፈጣሪዬ። የታለ እስቲ ጭብጨባ እልልታ? ድሮም የበላይ ነህ፣ ክብር ነው መገኛህ። እኛ ቤት መተህማ አላሳንስ። ወትሮም የበላይ ነህ፣ ክብር ነው መገኛህ። እኛ ቤት ሲሆን ሲሆን እስቲ እያሸበሸባችሁ እኔ እንደው ልማዴ ነው ሳይነጋ መዘመር። እኔ እንደው ልማድ አለኝ ችግር ፊት መዘመር። ስላንተ ሲወራ ደስ ደስ ይለኝ ጀመር። ሁሉ ደህና ነው ስል ደህና ሆኖ ቀረ። አስፈሪው ተራራ ሆነ እንዳልነበረ። ድሮም የበላይ ነህ፣ ክብር ነው መገኛህ። እኛ ቤት መተህማ አላሳ ሙሉ ጭብጨባ። ድሮም የበላይ ነህ፣ ክብር ነው መገኛህ። እኛ ቤት ሲሆን ሲሆን እስቲ ዝቅ በሉና እንደው ልማዴ ነው ሳይነጋ መዘመር፣ እኔ እንደው ልማድ አለ ችግር ፊት መዘመር፣ እኔ እንደው ልማዴ ነው ሳይነጋ መዘመር፣ እኔ እንደው ልማድ አለ ችግር ፊት መዘመር። ስላንተ ሲወራ ደስ ደስ ይለኝ ጀመር። መጠኛውን ስጡኝ የተራዬን ልበል። እኔ ጋ ደርሶ የታለ እልልታ ጭብጨባ? ድሮም የበላይ ነህ፣ ክብር ነው መገኛ፣ እኛ ቤት መጣህማ። ጭብጨባ። ሞቶ የቀረውን አይደለም ማመልከው፣ እኔ ማመልከው ኢየሱስ ይሄ ነው። መቃብሩ ሲታይ አሁንም ባዶ ነው። እኔ ማመልከው ኢየሱስ ይሄ ነው። ይሄ ነው፣ ይሄ ነው፣ ይሄ ነው። ስንት ጀግና አይተናል እዚህ ምድር ላይ፣ እዚች ዓለም ላይ፣ ስማቸው ሲወሳ አደባባይ በየአደባባይ። የገደለ ብቻ ለምን ይወደሳል? እንዴት ይወደሳል? የናዝሬቱ ኢየሱስ ሞትን አሸንፏል። ሞትን አሸንፏል። አንበሳ ከሞተን አንበሳ፣ አንበሳ ከሞተን። እንዲህ በሉ። ሞቶ የቀረውን አይደለም ማመልከው፣ እኔ ማመልከው ኢየሱስ ይሄ ነው። መቃብሩ ሲታይ አሁንም ባዶ ነው። እኔ ማመልከው ኢየሱስ ይሄ ነው። ይሄ ነው፣ ይሄ ነው፣ ይሄ ነው የማመልከው። ስንት ጀግና አይተናል እዚህ ምድር ላይ፣ እዚች ዓለም ላይ፣ ስማቸው ሲወሳ በአደባባይ በየአደባባይ። የገደለ ብቻ ለምን ይወደሳል? እንዴት ይወደሳል? የናዝሬቱ ኢየሱስ ሞትን አሸንፏል። ሞትን አሸንፏል። አንበሳ ከሞተን አንበሳ፣ እልልታው ጭብጨባ ብቻ። አንበሳ ወይ! ጸጋ በዝቶ ከብሬያለሁ፣ ዘመን መጥቶ ታስቤያለሁ። ምህረት በኔ ጸንታ አቆመች። ክበር ጌታ፣ ክበር ጌታ፣ ክበር ጌታ፣ ክበር ጌታ፣ ክበር ጌታ። እጆቻችሁ ከፍ አድርጉና ችላ አላልኩትም የዋልከውን ውለታ፣ ማን ያድነኝ ነበር ሞቶ በኔ ቦታ፣ ሞቶ በኔ ቦታ። ትዝ ይለኝ ጀመረ ውስጥ ውስጡን መዳኔ፣ ሌላ ታምር ባይኖር በቂ ነው ለኔ፣ በቂ ነው ለኔ። ጸጋ በዝቶ ከብሬያለሁ፣ ዘመን መጥቶ ታስቤያለሁ። ምህረት ፈንታ አቆመችኝ። ክበር ጌታ፣ ክበር ጌታ፣ ክበር ጌታ። የሞተው ነገር፣ የተቀበረው ሕይወት አገኘ አንተ ስትነካው። ሃሌሉያ፣ ሃሌሉያ፣ ሃሌሉያ። ለመጨረሻ። ለመጨረሻ እጆቻችሁን ከፍ አድርጉና በመንፈሱ ስሆን የያዝኩት ጥያቄ ከእጄ ላይ አጣሁ ፈልጌ ፈልጌ የፊቱን ፈገግታ መልኩን ሲያሳየኝ እንኳን ልጠይቀው ራሴን ሳትኩኝ። ለካ ያስረሳል ችግርን መከራ ዝም ብሎ መኖር ከኢየሱስ ጋር። ለካ ያስረሳል ችግርን ጥያቄ መኖሩን ሳስብ ጌታ አጠገቤ። ሃሌሉያ፣ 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 ሃሌሉያ። ሙሉ እልልታ፣ ሙሉ ጭብጨባ ለጌታ ክብር። ሃሌሉያ። እግዚኣብሔር ይመስገን። ዳሕራይ ናይ ምሸት ክንቅጽል ኢና። ኢዳውና ዘርጊሕና ብበረኸት እግዚኣብሔር እምበኣር ክንወጽእ ኢና። እግዚኣብሔር ይመስገን። ቅዱስ ኣቦ ነመስግነካ ኣሎና። ዝጸንሓና ግዜ ኩሉ ስምካ ይባረኽ። እግዚኣብሔር ኣምላኽ ይባርኩም፣ ገጹ የብርሃልኩም፣ ሰላሙ ድማ ይሃብኩም። ኣብ ትኸድዎ ኩሉ ንሱ ይቀድመልኩም። ሰሙንኩም ብስም ኢየሱስ ክርስቶስ ይባረኽ። ኣምላኽ ባርኩም። ብሰላም ኪዱ።